ዘዓለም ካብ ምሳኻ ምንባር ዝጥዕም ምንም ነገር የለን ኣብዛ ምድሪ። ካብ ምሳኻ ምዃን ንላዕሊ ጥዑም ነገር የለን ኣብዛ ዓለም። ካብ ምሳኻ ምንባር ዝጥዕም ምንም ነገር የለን ኣብዛ ምድሪ። ካብ ምሳኻ ምዃን ንላዕሊ ጥዑም ነገር የለን። ፈትየዮ ኣለኹ ህይወተይ ኣዝዩ ጥዑም እዩ። ፈትየዮ ኣለኹ ምንባረይ ተመስገን የሱስ። የሱስ ጎይታ ኢኻ። ሃሌሉያ። የሱስ ክርስቶስ ጎይታ እዩ። ብስም የሱስ ክርስቶስ ጉባኤና ክንጅምር ኢና። እግዚኣብሔር ይመስገን። ምሕረቱ ስለ ዝበዝሓልና፣ ሃሌሉያ፣ እግዚኣብሔር ስለ ዝረዳኣና፣ ነዛ ዕለት እዚኣ ክንሪኣ፣ ንጎይታ ክነምልኾ ድማ ንዓቢ ዕድል ስለ ዝኾነልና ንእግዚኣብሔር ክብሪ ይኹኖ። ንእግዚኣብሔር ምምላኽ ዓቢ ዕጫ እዩ፣ ኣሕዋተይ። ሃሌሉያ። ንእግዚኣብሔር ምምስጋን ኣዝዩ ክቡር፣ ኣዝዩ ክቡር ዕጫ እዩ። ሃሌሉያ። ዳዊት ንጎይታ ክምልኽ፣ ንጎይታ ክኽብር ምስ ረኣየ እንታይ ኢሉ? ኣብ ባህ ዘብል ዕጫ ቦታ በጺሕኒ። ነቲ ዝምዕደኒ እግዚኣብሔር ከኣ እንታይ ይገብሮ? ይባርኾ ኣለኹ ኢሉ። እግዚኣብሔር ይመስገን። ኣብ ባህ ዘብል ዕጫ ዝበጽሓና ሰባት ኢና። እግዚኣብሔር ይመስገን። እግዚኣብሔር ስለ ዘፍቀረና፣ ነቲ ዘፍቅሮ ወዱ ድማ ስለ ዝሃበና፣ ሃሌሉያ። ካብቲ ድቕድቕ ጸልማት ናብ ዘገርም ብርሃን ድማ ዘእተወና፣ ሃሌሉያ። ስሙ ይባረኽ፣ ሃሌሉያ። እግዚኣብሔር ክብሪ ክወስድ ክምለኽ ይግብኦ እዩ። እግዚኣብሔር ይመስገን። ንኣምላኽና ኣእዳውና ኣልዒልና ኣብ ዘለናዮ ኮይንና ንባርኮ፣ ሃሌሉያ። ናብቲ ርእሲ ነገስታት ዝኾነ ናብ ጽዮን፣ ሃሌሉያ፣ እግዚኣብሔር፣ ሃሌሉያ፣ ናብ ማሕደራቱ ኣቢልና የእዳውና ሓፍ ኣቢልና ንእግዚኣብሔር ንባርኮ፣ ሃሌሉያ። ናቱ ክንከውን ዓቢ ዕጫ እዩ፣ ሃሌሉያ። ንሱ ስለ ዘፍቀረና፣ ብናይ ዘለኣለም ፍቕሩ ስለ ዝዓደገና፣ ሃሌሉያ። ዘይለዋወጥ ፍቕሩ፣ ሃሌሉያ። እግዚኣብሔር ክብሪ ይኹኖ። ሃሌሉያ፣ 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 ሃሌሉያ። ኣብ ቃል ኣምላኽ ከንብብ እግዚኣብሔር ይመስገን። እግዚኣብሔር ባህ ዘብሎ ነገራት እግዚኣብሔር ይመስገን። ክንኮኖ ዝግብኣና ከም ክርስትያናት እግዚኣብሔር ይመስገን። ቃል ኣምላኽ እንታይ ኢሉ? መስዋዕትኻ ከተቕርብ ምስ መጻኻስ፣ ምስ ሓውኻ ጉዳይ እንተለካ፣ ምስ ሓፍትኻ ጉዳይ እንተለካስ፣ መጀመርያ ንዑ ፈቲሕካ ምጻእ እሞ ደሓር መስዋዕትኻ ተቕርብ ይብል ቃል እግዚኣብሔር። ሃሌሉያ። ንእግዚኣብሔር ብቕንዕና፣ ሃሌሉያ፣ ብንጹህ ልቢ ንእግዚኣብሔር ከነመስግኖ፣ ንእግዚኣብሔር ልዕል ከነብሎ፣ ሃሌሉያ፣ ይግባኣና። እግዚኣብሔር ይመስገን። ኣብ ቃል ኣምላኽ ከምዚ ኢሉ ኣሎ። ሃሌሉያ። ኣብ ሉቃስ 6ይ ምዕራፍ ኣብ 27 እንታይ ዝብል ኣሎ? ንኣኻትኩም እትሰምዑ ግና እብለኩም ኣለኹ፣ ጸላእትኹም ኣፍቅሩ፣ ንዝጸልኡኹም ጽቡቕ ግበሩ፣ ንዝረግሙኹም መርቑ፣ ምእንቲ እቶም ዝጸልኡኹም ጸልዩ። መትልሕካ ንዝወቕዓካ እታ ካልኣይቲ እውን ምለሰሉ። ክዳንካ ንዝወሰደ ቀሚስካ እውን ኣይትኽልኣዮ። ንዝለመነካ ዘበለ ሃብ፣ ገንዘብካ ካባኻ ዝወሰደ መሊስካ ኣይትድለ። ከምቲ ሰብ ክገብረልኩም እትደልይዎ፣ ንስኻትኩም ድማ ከምኡ ግበሩሎም። ሓጥኣን ድማ ንዝፈትውዎምሲ ይፈትዉ እዮም እሞ፣ ንዝፈትዉኹም ጥራይ እንተ ፈተኹም እንታይ ምስጋና ኣለኩም? ጽቡቕ ንዝገብረልኩም ጥራይ ጽቡቕ እንተ ገበርኩምከ እንታይ ምስጋና ኣለኩም? ሓጥኣን ከኣ ከምኡ ይገብሩ እዮም። ክፈድዩኹም ንትጽበይዎም እንተ ኣለቃሕኩሞምከ እንታይ ምስጋና ኣለኩም? ሓጥኣን ድማ ንሓጥኣን ክንድኡ ክፈድዩ የለቅሑ እዮም። ግናኸ ንጸላእትኹም ኣፍቅሩ፣ ጽቡቕ ከኣ ግበሩ፣ ክትፍደዩ ኸይተጸበኹም ኣለቅሑ። እግዚኣብሔር ንዘየመስግኑን ንሕሱማትን፣ ሃሌሉያ። እግዚኣብሔር ንዘየመስግኑን ንሕሱማትን ርሕሩሕ እዩ እሞ፣ ዓስብኹም ብዙሕ ክኸውን እዩ። ውሉድ እቲ ልዑል ክትኮኑ ኢኹም። ከምቲ ኣቦ ርሕሩሕ ዝኾነ ርሕሩሓት ኩኑ ይብል ቃል እግዚኣብሔር። ሃሌሉያ። ኣብታ 35 ጽቕጥ ኣቢለ ክዛረብ፣ እግዚኣብሔር ይመስገን። ግናኸ ንጸላእትኹም ኣፍቅሩ፣ ጽቡቕ ከኣ ግበሩ፣ ክትፍደዩ ኸይተጸበኹም ኣለቅሑ። እግዚኣብሔር ንዘየመስግኑ ኢሉ፣ ሃሌሉያ፣ ንዘየመስግኑን ንሕሱማትን ርሕሩሓትን እዩ፣ ርሕሩሕ እዩ እሞ፣ ዓስቡ ሃቡ ክወሃበኩም እዩ። በቲ እትሰፍሩሉ መስፈሪ ክስፈረልኩም እዩ እሞ፣ ጽቡቕ እተሰጎደ ንኹንኹ እተፈረወ መስፈሪ ኣብ ሕቑኹም ክህብኹም እዮም ይብል ቃል እግዚኣብሔር ይመስገን። ስለዚ እቲ ክንኮኖ ዘለና ቃል እግዚኣብሔር ዝደልየና ዘሎ። ስለዚ ጸላእትኹም ኣፍቅሩ ኢሉና ኣሎ፣ እግዚኣብሔር ይመስገን። ንዝረግሙኹም መርቑ ኢሉ፣ እግዚኣብሔር ይመስገን። ሃሌሉያ። ናይ ክርስቶስ ምዃንና ዘለልየና ነገራት እዚ እዩ። ሃሌሉያ። ንሓልፎ ነገር ክህልወና ይኽእል ዶ? ብዙሕ ነገር። ስለዚ I don't know ቃል ኣምላኽ እንታይ ይብለና ኣሎ? ጸላእትኹም ኣፍቅሩ ይብል፣ እግዚኣብሔር ይመስገን። ሃሌሉያ። ንዝረግሙኹም መርቑ። ሃሌሉያ፣ ሃሌሉያ፣ ሃሌሉያ። ንሱ፣ ሃሌሉያ፣ ጸላእቱ ክንሱ ከለና ንሱ ነቲ ሓደ ወዱ የሱስ ክርስቶስ ብዘይ ተረፍ ከም ዝሃበና፣ ሃሌሉያ፣ ካብ ሞት ናብ ህይወት ከም ዘሳገረና ቃል እግዚኣብሔር እዩ ዝነግረና። እግዚኣብሔር ይመስገን። ኦ ሃሌሉያ። ኣነስ ይገርመኒ ፍቕርኻ፣ ምሕረትካ፣ ልውሃትካ። ኣነስ ይገርመኒ ትዕግስትኻ፣ ንዓይ ምፍዋትካ። ኣነስ ይገርመኒ ፍቕርኻ፣ ልውሃትካ፣ ምሕረትካ። ኣነስ ይገርመኒ ትዕግስትኻ፣ ንዓይ ምፍዋትካ። ኦ ሃሌሉያ። ኣነስ ይገርመኒ ፍቕርኻ፣ ለውሃትካ፣ ምሕረትካ። ኣነስ ይገርመኒ ትዕግስትኻ፣ ንዓይ ምማትካ። ኦ ሃሌሉያ። ንዓይ ምማትካ ኢየሱስ። ኦ ሃሌሉያ። ኣነስ ይገርመኒ ፍቕርኻ፣ ለውሃትካ፣ ምሕረትካ። ኣነስ ይገርመኒ ትዕግስትኻ፣ ንዓይ ምማትካ። ኦ ሃሌሉያ። ኣቤት፣ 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 ኣቤት። ኣቤት ፍቕርኻ፣ ኣቤት፣ ኣቤት፣ ኣቤት። የለን ከማኻ። ኣቤት፣ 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 ኣቤት። ኣቤት ፍቕርኻ፣ ኣቤት፣ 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 የለን ከማኻ። የሱስ፣ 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 ትማልን ሎምን ንዘላለም ንስኻ ኢኻ። የሱስ ኣይተለወጥካን፣ ኣልፋን ኦሜጋን ቀዳማይ ዳሕራይ ንስኻ ኢኻ። የሱስ ኣይተለወጥካን። የሱስ፣ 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 ትማልን ሎምን ንዘላለም ንስኻ ኢኻ። የሱስ ኣይተለወጥካን፣ ኣልፋን ኦሜጋን ቀዳማይ ዳሕራይ ንስኻ ኢኻ። የሱስ ኣይተለወጥካን። ይሰዋዕ ለይቲ ምስ መዓልቲ፣ ኣይጉደልካ ክብሪ። ይሰዋዕ ለይቲ ምስ መዓልቲ፣ ኣይጉደልካ ክብሪ። እታ ብማህሌት እስራኤል ትነብር፣ ህዝብኻ ከቢርካ ትነብር። ኣነ ፈትየ ንኣኻ የኽብር፣ ኩልንትናይ ኣብ እግርኻ። ኣቤት፣ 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 ኣቤት ፍቕርኻ፣ ኣቤት፣ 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 የለን ከማኻ። ኣቤት፣ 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 ኣቤት ምሕረትካ፣ ኣቤት፣ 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 የለን ከማኻ። ኦ፣ ሃሌሉያ። የሱስ፣ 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 ትማልን ሎምን ንዘላለም ንስኻ ኢኻ። የሱስ ኣይተለወጥካን፣ ኣልፋን ኦሜጋን ቀዳማይ ዳሕራይ ንስኻ ኢኻ። የሱስ ኣይተለወጥካን። ሃሌሉያ። ኣሜን። የሱስ ብፍቕርኻ ንዘለኣለም እዩ እግዚኣብሔር። ሃሌሉያ፣ ነመስግነካ ኣለና። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። ክብሪ ንስምካ ይኹን እግዚኣብሔር። ንፍቕርኻ እናዘከርና ነመስግነካ ኣለና ጎይታ። ስለቲ ናይ መስቀል ስራሕ ነመስግነካ። ስለቲ ዝተሰዋእካዮ፣ ሃሌሉያ። ንኻብ መስቀል ከየድሓርሓርካዎ፣ ሃሌሉያ፣ ፍቕርና ገዲድካ ጎይታ የሱስ። ፍቕርኻ እግዚኣብሔር ህያው እዩ፣ ሃሌሉያ። ኣሜን። ስምካ ይባረኽ እግዚኣብሔር፣ ሃሌሉያ። ክብሪ ንህበካ ኣለና እግዚኣብሔር፣ ተመስገን። ከምቲ ዘፍቀርካና ኦ እግዚኣብሔር ኣምላኽ ክንፋቐር፣ ጸላእትና ከነፍቅር፣ ሃሌሉያ። ከምቲ ንስኻ ኦ እግዚኣብሔር ዘፍቀርካና ብፍቕርና ክንፍለጥ ጎይታ የሱስ። ኦ ሃሌሉያ። ሃሌሉያ። ፍቕሪ ከም ሞት ሓያል እያ ኢሉ፣ ሃሌሉያ። ቅናታ ድማ ሃልሃልታ እግዚኣብሔር ኢሉ፣ ሃሌሉያ። ሃሌሉያ፣ ሃሌሉያ። እግዚኣብሔር ተመስገን። ክብሪ ንህበካ ኣለና ኣቦ፣ ልዕል በል፣ ሃሌሉያ። ስምካ ይመስገን እግዚኣብሔር፣ ልዕል በል። ስለቲ ናይ መስቀል ስራሕ ነመስግነካ። ስለቲ ዘይውዳእ ረድኤትካ ወእግዚኣብሔር፣ ዘለዓለማዊ ዝኾነ ፍቕርኻ። ሃሌሉያ። ክብሪ ንህበካ ኣለና ኣቦ። ሃሌሉያ። ክብሪ ንህበካ ኣለና ልዑል እግዚኣብሔር። ሃሌሉያ። ስለቲ ዝገበርካልና ኩሉ ሰናይ ነገር እናዘከርና ነመስግነካ፣ ንሰግደልካ ኣለና። ወእግዚኣብሔር ኣምላኽ ኣብ ዘለናዮ፣ ወእግዚኣብሔር ኮይንና፣ ወእግዚኣብሔር ኣምላኽ፣ ሃሌሉያ፣ ነመስግነካ ኣለና። ሃሌሉያ። ጎይታ ክብሪ ልዕል ነብለካ ኣለና፣ ተመስገን። ከማኻ ዝበለ የለን እግዚኣብሔር። ክብሪ ንስምካ ይኹን እግዚኣብሔር፣ ልዕል በል። ሃሌሉያ። እዚ ጉባኤ እዚ ግርማኻ ይስሕበቦ እግዚኣብሔር። እዚ ጉባኤ እዚ ወእግዚኣብሔር መንፈስካ ብምልኣት ይመላለስ። ሃሌሉያ። ብሽም የሱስ ክርስቶስ ወእግዚኣብሔር ምንጋፍ ክኸውን እግዚኣብሔር። ህዝብኻ ወእግዚኣብሔር ኣምላኽ፣ ሃሌሉያ፣ ክዓርፍ። ብጎይታ ብኢየሱስ ክርስቶስ ስም ሕማም ዘበለ ወእግዚኣብሔር ኣምላኽ ክውቃዕ እጽሊ ኣለኹ። ብኢየሱስ ክርስቶስ ስም ተቐሊጡ ክኸይድ እጽሊ ኣለኹ። ኩሉ ወእግዚኣብሔር ዝዓረደ ዘበለ ናይ ዲያብሎስ ምኽሪ ንሰብሮ ኣለና። እግዚኣብሔር ንስኻ ዓብዪ ኢኻ። ሃሌሉያ። ኣብ ማእኸልና ንጉስ ኢኻ እግዚኣብሔር። ከማኻ ዝበለ ኣምላኽ የለን። ሃሌሉያ። ኦ ሃሌሉያ። ኣእዳውና ምስናይ ልብና ኣልዒልና ንውድሰካ ኣለና እግዚኣብሔር። ልዕል ነብለካ ኣለና እግዚኣብሔር፣ ተመስገን። ሃሌሉያ። ስለዛ መዓልቲ እዚኣ ክብሪ ንህበካ። ስለዚ ግዜ እዚ ንኽብረካ ኣለና እግዚኣብሔር። ሃሌሉያ። ብቓልካ ሓሊፍካ ክትሰርሓና ብሽም የሱስ። ኦ እግዚኣብሔር፣ ከነምልኸካ ከለና ድማ፣ ኦ እግዚኣብሔር ኣምላኸ፣ ድኻም ዘበለ ክውቃዕ፣ ድንዛዜ ዘበለ ክንቀል ብሽም የሱስ ክርስቶስ እጽሊ ኣለኹ። ኦ ሃሌሉያ። የሱስ በዓል ናዝሬት፣ የሱስ በዓል ናዝሬት፣ ብጎይታ ብኢየሱስ ክርስቶስ ሕለፍ፣ ኣብ ማእኸልና ተመላለስ ናይ እግዚኣብሔር መንፈስ። ሃሌሉያ፣ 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 ሃሌሉያ። ተመስገን እግዚኣብሔር። ልዕል በል መንፈስ ቅዱስ። ሃሌሉያ፣ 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 ሃሌሉያ። ተመስገን ጎይታ። ልዕል ነብለካ ኣለና እግዚኣብሔር፣ ጉባኤና ስለ ተቆጻጸርካ ተመስገን። ብመንፈስካ ኣብ ማእኸልና ስለ ዘለኻ ተመስገን። ብግርማ ኣብ ማእኸልና ስለ ዘለኻ ተመስገን እግዚኣብሔር። ልዕል ነብለካ ኣለና። ሃሌሉያ። ፍቕርኻ ወእግዚኣብሔር እናረኣና፣ ፍቕርኻ ወእግዚኣብሔር እናስተማቐርና ነመስግነካ ኣለና እግዚኣብሔር። ስለቲ ሓልዮትካ፣ ስለቲ ምሕብሓብካ እግዚኣብሔር ነመስግነካ ኣለና። ሃሌሉያ የሱስ ተመስገን። ጥራሽ ዘይጠፋእናስ ምሕረት እግዚኣብሔር እዩ ከም ዝበለ ቃልካ። ካብ ምሕረትካ ዝተላዕለ ወእግዚኣብሔር ብህይወት ስለ ዘለና ተመስገን። ተመስገን እግዚኣብሔር። ሃሌሉያ። ስምካ ይባረኽ እግዚኣብሔር። ሃሌሉያ። ንጎይታ ልዕል ከነብሎ ኢና። እግዚኣብሔር ይመስገን። ሃሌሉያ። ሓቢርና ንጎይታ ልዕል ከነብሎ ኢና። እግዚኣብሔር ይባረኽ። ሃሌሉያ። ኦ፣ ከመይ ድዩ ፍቕርኻ? ኦ፣ ከመይ ድዩ ፍቕርኻ? ፍቕርኻ ርእየዮ፣ ኣስተማቒረዮ፣ ካብ ኩሉ ይበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ናትካ ፍቕሪ፣ ናትካ ፍቕሪ፣ ናትካ ፍቕሪ፣ ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ኦ፣ ከመይ ድዩ ፍቕርኻ? ኦ፣ ከመይ ድዩ ፍቕርኻ? ፍቕርኻ ርእየዮ፣ ኣስተማቒረዮ፣ ካብ ኩሉ ይጥዕም ኮይኑ ረኺበዮ። ናትካ ፍቕሪ፣ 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 ናትካ ፍቕሪ። ሃሌሉያ። ሃሌሉያ። ካበይ ከም ዘመጻእኩ እፈልጥ፣ ካበይ ከም ዘልዓልካኒ እፈልጥ እየ። ታሪኸይ ለዊጥካ ሰብ ጌርካኒ፣ ናብ ናይ ክብሪ ቦታ ኣቐሚጥካኒ። ሃሌሉያ። ካበይ ከም ዝመጻእኩ እፈልጥ፣ ካበይ ከም ዘልዓልካኒ እፈልጥ። ታሪኸይ ለዊጥካ ሰብ ጌርካኒ፣ ኣብ ናይ ክብሪ ቦታ ኣቐሚጥካ። ሓሳብካ ፍቕሪ፣ ቋንቋኻ ፍቕሪ፣ ባህሪኻ ፍቕሪ፣ ኩልንትናኻ ፍቕሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ። ንኹሉ ኣበሳ ካብ ዝባንካዮ ክሳዕ ሞት ኣብ መስቀል ተባጂኻ እንዲኻ። ካብ ናይ ዘለኣለም ሞት ኣድሒንካያ ህይወተይ፣ ክሳዕ ክንድዚ የሱስ ኣፍቂርካ ገሊጽካለይ። ሃሌሉያ። ሓሳብካ ፍቕሪ፣ ቋንቋኻ ፍቕሪ፣ ባህሪኻ ፍቕሪ፣ ኩልንትናኻ ፍቕሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ። ካባኻ ዝበለ ኣፍቃሪ ኣይረኸብኩን ፍጹም፣ ኣይረኸብኩን ፍጹም። ከማኻ ገይሩ ዝሓሊ ኣይረኸብኩን ፍጹም፣ ኣይረኸብኩን ፍጹም፣ ኣይረኸብኩን ፍጹም። ከማኻ ገይሩ ዝሓሊ ኣይረኸብኩን ፍጹም፣ ኣይረኸብኩን ፍጹም፣ ኣይረኸብኩን ፍጹም። ሃሌሉያ። ሃሌሉያ። ካብ ላም ትበልጽ ተፈታዊኻ፣ ካብ ኣእላፍ ኣሽሓት መሪጸ ንዓኻ። የሱስ ጥዒሙኒ ፍቕርኻ፣ የሱስ ጥዒሙኒ ፍቕርኻ፣ የሱስ ጥዒሙኒ ፍቕርኻ፣ የሱስ ጥዒሙኒ። ከመይ ኢለ ክኸይድ ካባኻ? የሱስ ጥዒሙኒ ይገርመኒ ፍቕርኻ፣ ከመይ ክፍለ ካባኻ፣ የሱስ ጥዒሙኒ ፍቕርኻ። ሃሌሉያ። ኦ፣ ከመይ ድዩ ፍቕርኻ? ኦ፣ ከመይ ድዩ ፍቕርኻ? ፍቕርኻ ርእየዮ፣ ኣስተማቒረዮ፣ ካብ ኩሉ ይበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ፣ ናትካ ፍቕሪ፣ ናትካ ፍቕሪ፣ ናትካ ፍቕሪ፣ ናትካ ፍቕሪ፣ ናትካ ለውሃት፣ ናትካ ለውሃት፣ ናትካ ለውሃት፣ ናትካ ምሕረት፣ ናትካ ምሕረት፣ ናትካ ምሕረት፣ ናትካ ፍቕሪ፣ ናትካ ፍቕሪ፣ ናትካ ፍቕሪ፣ ናትካ ምሕረት፣ ናትካ ምሕረት፣ ናትካ ምሕረት። ሃሌሉያ። ንዓኻ ኣብ ቅድመይ ገይረ እንታይ ከይከውን፣ እንታይ፣ እንታይ፣ እንታይ ከይከውን። የሱሰይ ዘለኻዮ ጎደና ሰላመይ መሊኡ ዓሪፈ፣ ዓሪፈ፣ ዓሪፈ ነብር ኣለኹ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ኣብ ዘቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ከማኻ እሞ መን ኣሎ ዝኾነኒ ረድኤት፣ ኩሉ ህልዋው ግዜን ቦታን ዘይልወጥ። ከማኻ እሞ መን ኣሎ ዝኾነኒ ረድኤት፣ ኩሉ ህልዋው ግዜን ቦታን ዘይልወጥ። ሃሌሉያ። ሃሌሉያ። ኣሜን። ሃሌሉያ። ኦ፣ ከመይ ድዩ ፍቕርኻ? ኦ፣ ከመይ ድዩ ፍቕርኻ? ፍቕርኻ ርእየዮ፣ ኣስተማቒረዮ፣ ካብ ኩሉ ዝበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ፣ ናትካ ፍቕሪ፣ ናትካ ፍቕሪ፣ ናትካ ፍቕሪ፣ ናትካ ፍቕሪ፣ ናትካ ለውሃት፣ ናትካ ለውሃት፣ ናትካ ለውሃት። ካበይ ከም ዘውጻእካኒ እፈልጥ፣ ካበይ ከም ዘልዓልካኒ እፈልጥ። ሃሌሉያ። ታሪኸይ ለዊጥካ ሰብ ጌርካኒ፣ ኣብ ናይ ክብሪ ቦታ ኣቐሚጥካኒ። ካበይ ከም ዘልዓልካኒ እፈልጥ፣ ካበይ ከም ዘልዓልካኒ እፈልጥ። ታሪኸይ ለዊጥካ ሰብ ጌርካኒ፣ ኣብ ናይ ክብሪ ቦታ ኣቐሚጥካኒ። ሃሌሉያ። ሓሳብካ ፍቕሪ፣ ባህሪኻ ፍቕሪ፣ ቋንቋኻ ፍቕሪ፣ ኩለንትናኻ ፍቕሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ፍሉይ ፍጹም። ከማኻ ዝበለ ሓብሓቢ ኣይርኤኹን ፍጹም፣ ኣይርኤኹን ፍጹም፣ ኣይርኤኹን ፍጹም። ከማኻ ዝበለ ጓሳይ ኣይርኤኹን ፍጹም፣ ኣይርኤኹን ፍጹም፣ ኣይርኤኹን ፍጹም። ኩሉ ትበልጽ ተፈታዊኻ፣ ካላፋ ሸሓት መሪጸ ንዓኻ። የሱስ ጥዒሙኒ ፍቕርኻ፣ የሱስ ጥዒሙኒ ፍቕርኻ፣ የሱስ ጥዒሙኒ ፍቕርኻ፣ የሱስ ጥዒሙኒ ፍቕርኻ። ከመይ ኢለ ክፍለ ካባኻ፣ የሱስ ኢለ ክፍለ ካባኻ፣ ከመይ ኢለ ክፍለ ካባኻ፣ ከመይ ኢለ ክፍለ ካባኻ፣ ከመይ ኢለ ክፍለ ካባኻ፣ ከመይ ኢለ ክፍለ ካባኻ። ኣብ ኩሉ ትበልጽ ተፈታዊኻ፣ ካብ ኣእላፍ ኣሽሓት መሪጸ ንዓኻ። የሱስ ጥዒሙኒ ፍቕርኻ፣ የሱስ ጥዒሙኒ ፍቕርኻ፣ የሱስ ጥዒሙኒ ፍቕርኻ፣ የሱስ ጥዒሙኒ ፍቕርኻ። ኦ፣ ከመይ ድዩ ፍቕርኻ? ኦ፣ ከመይ ድዩ ፍቕርኻ? ፍቕርኻ ርእየዮ፣ ኣስተማቒረዮ፣ ካብ ኩሉ ይበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ፣ ናትካ ፍቕሪ፣ ናትካ ለውሃት፣ ናትካ ለውሃት፣ ናትካ ለውሃት። ሃሌሉያ። ሃሌሉያ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሓጎስ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሓጎስ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ጎደናኻ። ከማኻ እሞ መን ኣሎ ዝኾነኒ ረድኤት፣ ኩሉ ክለዋወጥ ግዜን ቦታን ዘይልወጥ። ከማኻ እሞ መን ኣሎ ዝኾነኒ ረድኤት፣ ኩሉ ክቀያየር የሱስ ግና ዘይትልወጥ። ንዓኻ ቅድመይ ገይረ እንታይ ከይከውን፣ እንታይ፣ እንታይ፣ እንታይ ከይከውን። የሱሰይ ዘለኻዮ ጎደና ሰላመይ መሊኡ፣ ዓሪፈ፣ ዓሪፈ፣ ዓሪፈ ነብር ኣለኹ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ሃሌሉያ። የሱስ ክርስቶስ ጎይታ እዩ። ንሱ ንዘለኣለም ዝነብር እዩ። እግዚኣብሔር ይመስገን። ሓጎስ ናይ እግዚኣብሔር ሰላም ኣብኡ ጥራይ እዩ ዝርከብ። ሓጎስ ኣብኡ ጥራይ እዩ ዝርከብ፣ የሕዋተይ። ሃሌሉያ። ሰላም ኣብ ካልእ ኣይርከብን። ሓጎስን ዕረፍትን ሰላምን ዘሎ ኣብ ክርስቶስ ጥራይ እዩ። ስለዚ ናይ ክርስቶስ ምዃንና ባህ ክብለና ይግብኦ እዩ። እግዚኣብሔር ይመስገን። የሱስ ክርስቶስ ጎይታ እዩ። ናብቲ ዝቕጽል ፕሮግራምና ክንከይድ ኢና ማለት እዩ። እግዚኣብሔር ይመስገን። ተባረኹ። ክብርና ውሽጥና እቲ ህላውነት መንፈሱ እናተሰማዓና ንኣምላኽና ክነኽብሮ ስለ ዝጸናሕና ክብሪ ንእግዚኣብሔር ይኹን። ሕጂ ድማ ቃል ኣምላኽ ክመጸና እዩ። ሎም መዓልቲ ኣነ ኣይኮንኩን መልእኽቲ ዘቕርብ፣ ጋሻ ኣሎና ኣብ ማእከልና፣ ዘማሪ ፓስተር ዳንኤል ሃብተ ኣብ ማእከልና ኣሎ። ዝሓለፈ ሰንበት ኣገልጊሉና፣ ምሳና ኸዓ ቀኒዩ ኣሎ። ክብሪ ንኣምላኽ ይኹን። ሎም መዓልቲ ድማ ናይ መወዳእታ ግዜ ኣብ ልቡ ዘሎ ቃል ኣምላኽ ሼር ክገብረልና እዩ። እዚ ግዜ ንመንፈስ ቅዱስን ንሓወይ ዳንኤልን ክህቦም እየ። እግዚኣብሔር ከኣ እቲ ዘለዎ መልእኽቲ ብኡ ገይሩ ክዛረበና እዩ። ክብሪ ንኣምላኽ ይኹን። ብመስመር ትከታተሉ ዘለኹም፣ ኣብ ርሑቕ ዘለኹም፣ ኣብ ቀረባ ዘለኹም፣ ክብሪ ንኣምላኽ ይኹን። እንታይ ክብለና እዩ ጎይታ ኢልና ልብና ኣዳሊና ክንሰምዕ እላበወኩም። እግዚኣብሔር ይባረኽኩም። ተባረኹ። እግዚኣብሔር ኣምላኽ ዝተመስገነ ይኹን። And ስለቲ ዝነበረና ጥዑም ዝኾነ ናይ ኣምልኾ ግዜ ደስ ዘብል ኣምላኽ ነመስግኖ። Thank you በረኸት። ሓደ ካብቲ ክዝምሮ ዝጸንሐ ኣብቲ ጎደናኻ ዝብል፣ ኣብ ጎደና ኣምላኽ ምምልላስ ክንደይ ደስ ዘብል እዩ፣ ክንደይ ባህ ዘብል እዩ፣ ክንደይ ዘዕውት እዩ። ግሩም ቅንያት ይቐኒኒ፣ ፓስተር and all the leadership፣ እግዚኣብሔር ኣዝዩ ይባርኽኩም። ኢንጆይ ገይረዮ ናይ ብሓቂ። ካብ ኩሉ ድማ ንህዝቢ ኣምላኽ ክተገልግሎ ከምዚ ዝበለ ግዜ እግዚኣብሔር ጥራይ ዝህብ እሞ ንኣምላኽ ኣዝየ የመስግኖ። ስለዚ ኣብ ዘለኹም ኩልኻትኩም ኣብ ሚነሶታ ዘለኹም ምእመናን እግዚኣብሔር ይባርኽኩም። ነቶም ኦንላይን ትከታተሉ ዘለኹም ድማ እግዚኣብሔር ኣምላኽ ሎማዓንቲ ቃሉ ክልእኸልና፣ ቃሉ ክወሃበና ክንጽሊ ኢና። እግዚኣብሔር ኣምላኽ ብዝሃበና መሰረት ድማ ካብ ቃሉ ከነንብብ ኢና። ሓደ ቃል ከንብብ እሞ ድሕሪኡ ክንጽሊ ኢና። ካብ ካልኣይ ቆሮንጦስ ምዕራፍ 2 ቁጽሪ 14 ከምዚ ይብል። ካልኣይ ቆሮንጦስ ምዕራፍ 2 ቁጽሪ 14። ግናኸ ነቲ ብክርስቶስ ኩሉ ሳዕ ናብ ዓወት ዝመርሓና፣ ብኣና እውን መኣዛ ፍልጠቱ ኣብ ኩሉ ቦታ ዝገልጽ ኣምላኽ ስብሓት ይኹኖ። ማለት ኣብ ማእከል እቶም ዝድሕኑን እቶም ዝጠፍኡን ኣብ ቅድሚ ኣምላኽ መኣዛ ክርስቶስ ኢና። ነዚኣቶም ካብ ሞት ናብ ሞት፣ ነቲኣቶም ግና ካብ ህይወት ናብ ህይወት ዘብጽሕ ሽታ ኢና። ነዚ ክእለት ዘለዎ መን እዩ? ጸሊ። እግዚኣብሔር ኣምላኽና ነመስግነካ ኣሎና። ነዚ ክእለት ዘለካ ንስኻ በይንኻ ጥራይ ኢኻ። ኣብ ራእይ ዮሃንስ ክንሪኦ ከለና ነዚ ማሕተም ክፈትሖ ዝኽእል ብቑዕ ዝኾነ መን እዩ? ማንም ሰብ የለን ኢሉ ክበኪ ከሎ እቲ መልኣኽ መጺኡ ነዚ ማሕተም ክፈትሖ ዝኽእል በይኑ ጎይታናን መድሓንናን የሱስ ክርስቶስ ዝኾነ ብቑዕ እዩ ተባሂሉ ኣሎ እሞ፣ ንስኻ ብቑዕ ስለ ዝኾንካ ዝኾነ ይኹን ሕንቕ ሕንቅሊተይ ክትፈትሕ፣ ዝኾነ ይኹን እግዚኣብሔር ካብ ሞት ናብ ህይወት፣ ካብ ጸልማት ናብ ብርሃን፣ ካብ ስዑር ህይወት ናብ ሰዓር ህይወት ከተሰጋግር ትኽእል ኢኻ እሞ ነመስግነካ ኣሎና። ሕጂ ድማ እንሆ ቃልካ መግበና። ኣነ ክዛረብ መንፈስ ቅዱስ ንስኻ ድማ ክትምህር ንጽሊ ኣለና። ንሰምዑ ዘለዉ ኣሕዋተይ ንኹሎም ቃልካ መግቦም ብኢየሱስ ክርስቶስ ሕያው ስም፣ ኣሜን። ናይ ሎማዓንቲ ኣርእስተይ ክርስቶሳዊ ዓወት ምጉንጻፍ ዝብል እዩ። ክርስቶሳዊ ዓወት ምጉንጻፍ ከምቲ ከነንብቦ ዝጸናሕና እንታይ ኢሉ ግና ኸቲ ነቲ ብክርስቶስ ኩሉ ሳዕ ናብ ዓወት ዝመርሓና ብኣና እውን መኣዛ ፍልጠቱ ኣብ ኩሉ ቦታ ዝገልጽ ኣምላኽ ስብሓት ይኹኖ ይብል ጳውሎስ ክዛረብ ከሎ። ስለዚ ክርስቶሳዊ ዓወት ምጉንጻፍ ዝብል ኣርእስቲ ዘለኒ። መጽሓፍ ቅዱስ ክንርእዮ ከለና ሓደ ካብቲ ናይ እግዚኣብሔር ኣጀንዳ ንሰብ፣ ሰብ ኩሉ ዕዉት ክኸውን እዩ። ናይ እግዚኣብሔር ዓወት ዓወት ክኸውን፣ ናይ እግዚኣብሔር ኣምላኽና ድማ በቲ ንሱ ዝፈጠሮን በቲ ንሱ ዝመደበናን ዓወት ክንጎናጸፍ ናይ እግዚኣብሔር ሓሳብን መደብን እዩ። ምናልባት ዓወት ዝብል ቃል ምትንታን የድልዮ ይኸውን ወይ ከዓ ምግላጽ የድልዮ ይኸውን። ዝኾነ ኮይኑ ግን ሓሳብ እግዚኣብሔር ኣምላኽ ንኹሉ ሰብ ክትዕወት እዩ ማለት እዩ። ሓሳብ እግዚኣብሔር ኣምላኽ ክትዕወት እዩ። ዓወት እንታይ እዩ ዝብል እንድሕር ዳ ዲፋይን ጌርናያ ግን ብናተይ ዲፋይን ኣገባብራ ዓወት ዝበሃል ነገር ሓሳብ እግዚኣብሔር ኣምላኽ ምፍላጥን ንኣኻ ማለት እዩ። ነቲ እግዚኣብሔር ኣምላኽ እንሆ ሓሳቡ ብዛዕባኻ ዝፈለጦ ድማ ንስኻ ክትጭብጦን ክትውንኖን ንኻልኦት ሰባት ድማ ከተመሓላልፍን እዚ እዩ እቲ ዓወት እግዚኣብሔር ዝበሃል። እግዚኣብሔር ዝተመስገነ ይኹን። ስለዚ ዓወት እንታይ እዩ እንድሕር ኢልና ናይ እግዚኣብሔር ሓሳብ ምፍላጥን እቲ ናይ እግዚኣብሔር ሓሳብ ድማ ምውናንን ምጭባጥን ምርምሳስን ማለት እዩ። ኣብ ህይወትካ ንኻልኦት ሰባት ድማ ከም ዝዕወቱ ምግባር እዚ እዩ ናይ እግዚኣብሔር ዓወት ዝበሃል። እግዚኣብሔር ዝተመስገነ ይኹን። ዓወት ኩሉ ሰብ እዩ ዝምእጎ። You know፣ ስፖርታውያን፣ you know፣ ለይትን መዓልትን ዝጎዩ፣ ኩዕሶ ዝገብሩ፣ you know፣ ዝቀዳደሙ ወዘተረፈ ኩሉ ዓይነት ስፖርት ሓንቲ ነገር ንምምፃእ እያ፣ እታ ዓወት ትበሃል ነገር ንምምፃእ እያ ማለት እዩ። ይኹን ደኣ እምበር ናይ እግዚኣብሔር ዓወት ካብቲ ኣብ ምድሪ ዓወት ንደልዮን ንጎናጸፎን ፍልይ ዝበለ ዓወት እዩ ማለት እዩ። ናይ እግዚኣብሔር ዓወት ዘላለማዊ እዩ። ናይ እግዚኣብሔር ዓወት ንኹሉ እዩ። እግዚኣብሔር ዝተመስገነ ይኹን። ካብ እግዚኣብሔር ኣምላኽ ዝተላዕለ ኩሉ ሰብ ክዕወትን ኩሉ ሰብ ነዚ ዓወት ክጎናጸፍን ናይ እግዚኣብሔር ሓሳብን መደብን እዩ። ስለዚ ኣቱም ኣብ ኦንላይን ትከታተሉ ዘለኹም ይኹኑ ኣብዚ ዘለኹም ይኹኑ እግዚኣብሔር ክትዕወት ይደልየካ እዩ። እግዚኣብሔር ክትዕወት ይደልየክ እዩ። ናይ እግዚኣብሔር ዓወት ክንፈልጦን ክንጎናጸፎን ናይ እግዚኣብሔር ሓሳብ እዩ እሞ እቲ ኩሉ ሳዕ ብክርስቶስ የሱስ ናብ ዓወት ዝመርሓና ይብል ኣሎ። እንታይ ንምዃን እንድሕር ኢልና ግን መኣዛ ሽትኡ ኣብ ኩሉ ቦታ ምእንቲ ክንገልጽ፣ እግዚኣብሔር ከም ዘሎ ምእንቲ ክንዛረብ፣ እግዚኣብሔር መድሓኒ ምዃኑ ምእንቲ ክንገልጽ፣ እግዚኣብሔር መናገፊ ምዃኑ ምእንቲ ክንዛረብ፣ ንኻልኦት ሰባት ድማ እንሆ ነይዚ ጥዑም ዝኾነ መኣዛን ሽታን መግለጺ ምእንቲ ክንከውን ናይ እግዚኣብሔር ዓወት ኣብ ኩላትና ክግለጽ ይግብኦ እዩ። ኣብ ብሉይ ኪዳን ሓደ ጽሑፍ ኣሎ ብዛዕባ ዳዊት ዝዛረብ። እንታይ ይብለና? እግዚኣብሔር ድማ ንዳዊት ኣብ ዝኸዶ ቦታ ዘበለ ድል ይህቦ ነበረ፣ ዓወት ይህቦ ነበረ ይብለና። ስለምንታይ እዩ ንእግዚኣብሔር ንዳዊት ዓወት ዝህቦ ነይሩ እንድሕር ኢልኩም፣ ዳዊት ሓደ ኣብ ዝኾነ ይኹን ነገስታት ዘይተገብረ ዝገበሮ ነገር ኣሎ። ነቲ ተጨቂኑ ዝነበረ ታቦት እግዚኣብሔር ኣምላኽ፣ ነቲ ተማሪኹ ዝነበረ ታቦት እግዚኣብሔር ኣምላኽ፣ ነቲ ተዓፊኑ ዝነበረ ክብሪ እግዚኣብሔር ኣምላኽ፣ ነቲ ናይ እግዚኣብሔር ሓርነት፣ ነቲ ናይ እግዚኣብሔር ብርሃን፣ ነቲ ናይ እግዚኣብሔር ሓይሊ ዝገልጽ ዝነበረ ታቦት ተማሪኹ ዝነበረ እንታይ ገይርዎ? ኣውፂዎ፣ ኣናጊፍዎ፣ ኣምፂዎ ናብ ስፍርኡ፣ መሊስዎ ክብሪ እግዚኣብሔር ኣምላኽ። ክብሪ እግዚኣብሔር ኣምላኽ ኣብ ዘለዎ፣ ታቦት እግዚኣብሔር ኣምላኽ ኣብ ዘለዎ ድማ ኣብኡ እንታይ ኣሎ መስለኩም? ምድሓን ኣሎ፣ ኣብኡ ምንጋፍ ኣሎ፣ ኣብኡ ዓወት ኣሎ፣ ኣብኡ ብርሃን ኣሎ፣ ኣብኡ ብስራት ኣሎ። እግዚኣብሔር ዝተመስገነ ይኹን። ስለዚ ዳዊት ነዚ ምስ ገበረ፣ you know፣ ከምዚ ክገብር ስለ ዝኾነ ኣብ ዝኸዶ ዘበለ ዳዊት እግዚኣብሔር እንታይ ይህቦ ነይሩ? ዓወት ይህቦ ነይሩ፣ ድል ይህቦ ነበረ። ኣብ ብሉይ ኪዳን ከምዚ ካብ ኮነ፣ ኣብ ሓድሽ ኪዳን ድማ እቲ ብክርስቶስ የሱስ ኩሉ ሳዕ እንታይ ኢሉና ኣሎ? ናብ ዓወት ዝመርሓና፣ ናብ ዓወት ዝመርሓና፣ ክንዕወት ዝኽእለና፣ ዓወት ዘጎናጽፈና፣ መኣዛ ፍልጠቱ ድማ ኣብ ኩሉ ቦታ ክንገልጽ ኣምላኽ ነዚ ከም ዝመደበና መጽሓፍ ቅዱስ ይዛረብ። ዳዊት ዝተዓወቶ ዓወት ክንሪኦ ከለና፣ እቲ ናይ መጀመርያ በኹሪ ዓወቱ ንጎልያድ ምስ ደንከሎ እዩ። ኣብ ቀዳማይ ሳሙኤል ምዕራፍ 17 ክንሪኦ ንኽእል ኢና። ዳዊት ብዛዕባ እቲ ግጥም ክዛረብ ከሎ ሓደ ዝተወከሎን ዝተመክሖን ነገር እንተ ደኣ ኣሎ፣ ኣብ ክእለቱ ይኮነን፣ ኣብ ቅልጥፍንኡ ይኮነን፣ ኣብ ሓይሉ ይኮነን፣ ኣብ ዝኾነ ይኹን ካልእ ኣይኮነን። ጎልያድ ከምቲ ንፈልጦ ንጉዕ እዩ፣ ኤክስትራኦርዲናሪ ዝኾነ ግዝፊ ኣለዎ። ካብ ብንእስነቱ ትሒዙ ድማ እንታይ ዝኾነ ሰብ እዩ? ውግእ ዝፈልጥ ሰብ እዩ። ንብዙሓት ሰባት ድማ ዘርዓዶም ዘሸበሮም ሰብ እዩ። ሳውል ምስ ሰራዊቱ ክሳብ 40 መዓልትን ለይትን ንሱ ክፍክር ከሎ፣ ንሱ ክጭድር ከሎ ትሕቲ ጉድጓድ እዮም ዝኣትዉ ነይሮም። ስለዚ ካብ ንእስነቱ ድማ ውግእ ዝፈልጥ ሰብኣይ ሳውል ከምኡ ኢልዎ ኣሎ። ዳዊት ግን ከምዚ ኢሉ ኣሎ፣ ንሱ ክኢላ ክኸውን ይኽእል እዩ። ንሱ ሴፍን መዝረቕን ክህልዎ ይኽእል እዩ። ንሱ ካብ ንእስነቱ፣ you know፣ ናይ ውግእ ክኢላ ምሂዛ ክኸውን ይኽእል ኢሉ፣ መሃዚ ክኸውን ይኽእል ኢሉ። ኣነ ግን በቲ ንስኻ እተባጭዎ ዘለኻ፣ በቲ ንስኻ ተላግጸሉ ዘለኻ፣ በቲ ንስኻ፣ you know፣ ኣይጠቅምን እዩ ኢልካ ትፍክረሉ ዘለኻ እግዚኣብሔር ኣምላኽ ብኡ እመጸካ ኣለኹ ኢሉ። ክብረት ናይ ዳዊት፣ ዓወት ናይ ዳዊት፣ ትምክሕቲ ናይ ዳዊት ኣብ እግዚኣብሔር እዩ ነይሩ ማለት እዩ። ከምዚ ኢልዎ፣ ዳዊት ከኣ ነቲ ፍልስጤማዊ በሎ፣ ንስኻ ብሴፍን ብኲናትን ብመዝረቕን ትመጸኒ ኣለኻ። ኣነ ግና ብስም እግዚኣብሔር ጐይታ ሰራዊት ነቲ ንስኻ ተባጭዎ ዘለኻ ኣምላኽ ጭፍራ እስራኤል እመጸካ ኣለኹ። ሎሚ መዓልቲ ድማ እግዚኣብሔር ንኣኻ ኣሕሊፉ ኣብ ኢደይ ክህበኒ እዩ። ኣነ ኸኣ ቀትለካ፣ ንርእስኻ እውን ካባኻ ክወስድ እየ። ሬሳ ሰራዊት ፍልስጤማውያን ከኣ በዛ መዓልቲ እዚኣ ንኣዕዋፍ ሰማይን ንኣራዊት ምድርን ክህቦም እዩ። ኣብ እስራኤል ኣምላኽ ከም ዘሎ ኩላ ምድሪ ክትፈልጥ እያ ኢልዎ። እግዚኣብሔር ዝተመስገነ ይኹን። ርኢኹም? ዓወት ናይ ዳዊት ብዛዕባ ርእሱ ወይ ምስ ርእሱ ዝተኣሳሰረ ኣይኮነን ነይሩ። ብዛዕባ ምንታይ ዳይ ነይሩ? ብዛዕባ እቲ ዓብዪ ኣምላኽ፣ ናይ እስራኤል ኣምላኽ፣ ንሱ ብርሃን ዝህብ፣ ንሱ መናገፊ ዝኾነ፣ ንሱ መድሓኒ ዝኾነ እግዚኣብሔር ኣምላኽ ከም ዘሎ ኩላ ምድሪ ክትፈልጥ ይግባእ እዩ። I think ጳውሎስ ድማ ከምዚ እዩ ዝብለና ዘሎ። ኩሉ ሳዕ ብክርስቶስ የሱስ ናብ ዓወት ዝመርሓና፣ መኣዛ ፍልጠቱ ድማ ኣብ ኩሉ ቦታ ምእንቲ ክዝርጋሕ እዩ ዝብል ዘሎ። ስለዚ የቐዲመ ዓወት ዲፋይን ክንገብሮ ዘለና ሓሳብ እግዚኣብሔር ምፍላጥን ነቲ ናይ እግዚኣብሔር ሓሳብ ድማ ምጭባጥን ምውናንን ንኻልኦት ሰባት ድማ ኣብዚ መኣዲ እዚ ከም ዝካፈሉ ምግባር፣ እዚ እዩ ዓወት ዝበሃል። ዳዊት ትምክሕቱ፣ ትውክልቱ፣ ረድኤቱ፣ ዕርዱ፣ ዋልቱ፣ መልህቑ እግዚኣብሔር እዩ ነይሩ። እግዚኣብሔር ዝተመስገነ ይኹን። እግዚኣብሔር ትምክሕቱ ዝገበረ፣ እግዚኣብሔር ትውክልቱ ዝገበረ፣ ኣብ እግዚኣብሔር መልህቕ ኮይኑ ዝተኣመኖ ሰብ ድማ ኩሉ ግዜ ይዕወት እዩ። እግዚኣብሔር ዝተመስገነ ይኹን። ምኽንያቱ እግዚኣብሔር ብቐንዱ ባዕሉ ዓወት ናተይን ናትኩምን፣ ካብቲ ኣነን ንስኻትኩምን ብዛዕባ ዓወት እንደልዮ፣ እግዚኣብሔር ብዛዕባይን ብዛዕባኻትኩምን ክንዕወት ዝደልዮ ኣዝዩ ይበዝሕ። እግዚኣብሔር ዝተመስገነ ይኹን። ምኽንያቱ ንዓወት ይፈጢሩና፣ ክንዕወት ከኣ እዩ ዝደሊ። ንኽንዕወት ድማ ብክርስቶስ የሱስ ዘድልየና ዘበለ ኩሉ ሂቡና ኣሎ። እግዚኣብሔር ዝተመስገነ ይኹን። ንዕኡ ክንፈልጦን ንዕኡ ክንረኽቦን ፍቓዱ ከነለልዮን ግን ናይ ነፍሲ ወከፍና ድሌት ዓቕምን ይሓትት ማለት እዩ። ስለዚ ኣብ ዓለም ክንነብር ከለና ቻለንጅስ ኣለና፣ ጸገማት ኣሎ። ጎይታ የሱስ ክርስቶስ ኣብ ዓለም ክትነብሩ ከለኹም እንታይ ኣለኩም ኢሉና ኣሎ? መከራ። እዚ መከራ ዝብል ቃል ቻለንጅስ ክኸውን ይኽእል እዩ። ኦኬ፣ ብድሆታት ማለት እዩ፣ ወይ መሰናኽላት ማለት እዩ። ናይ ጥዕና ክኸውን ይኽእል፣ you know፣ ናይ መንፈሳዊ ውግእ ክኸውን ይኽእል፣ you know፣ ዘይምፍላጥ ክኸውን ይኽእል፣ ወዘተረፈ። ኮታ ቻለንጅስ ኣሎ። ገሌና ንባዕልና ካብ ድኻምና ዝመጸ ክኸውን ይኽእል፣ ሰባት ዘምጽዎ ክኾኑ ይኽእሉ፣ ወዘተረፈ ነገራት ዝፈጥሮ ተፈጥሮ እውን ክኸውን ይኽእል። ኣብ ዓለም ኮታ ቻለንጅስ ኣሎ። ኣብ ዓለም ቻለንጅስ ኣለኩም፣ ፈተና ኣለኩም፣ መከራ ኣለኩም። ግናኸ የሱስ እንታይ ኢሉ? ኣነ ንዓለም ስዒረያ እሞ ንስኻትኩም ከኣ ክትስዕርዋ ኢኹም፣ ሰዓርቲ ክትኮኑ ኢኹም። ምኽንያቱ ኣነ ኣብ ማእከልኩም ስለ ዘለኹ፣ ኣነ ምሳኻትኩም ስለ ዘለኹ። ዮሃንስ እዚ ክዛረብ ከሎ ኣብቲ ሳልሳይ መልእኽቱ እንታይ ኢሉ ኣሎ? ኣብ ቀዳማይ መልእኽቱ፣ ይቕሬታ፣ ቁጽሪ 4፣ ኦኬ፣ ኣቱም ደቀየ ንስኻትኩም ካብ ኣምላኽ ኢኹም፣ ካብቲ ኣብ ዓለም ዘሎስ ኣባኻትኩም ዘሎ ዝዓቢ ስለ ዝኾነ ንስኻትኩም ስዒርኩምዎ ኢኹም ይብለና። ካብቲ ኣብ ዓለም ዘሎስ ኣብ መን ዘሎ ይበልጽ? ኣባኻትኩም ዘሎ ይዓቢ፣ ኣባኻትኩም ዘሎ ይበልጽ። ኣባኻትኩም ዘሎ መን እዩ እንድሕር ኢልና፣ ክርስቶስ የሱስ እዩ። ንሱ እቲ ጎይታ እዩ። ንሱ እቲ ንጉስ እዩ። እሱ እቲ ሞት ስዒሩ ፈንጺጉ ዝወጸ እዩ። ንሱ እቲ ካብ መቓብር ፈንጢሱ ዝወጸ እዩ። ንሱ እቲ ማእሰር ሞት ክሕዞ ዘይከኣለ እዩ። ንሱ እቲ መናገፊ እዩ። ንሱ እቲ መድሓኒ እዩ። ንሱ እቲ ተበጃዊ እዩ። ንሱ እቲ ብርሃን ይኹን ዝበለ ብርሃን ዝገብር እዩ። ኣብ ጸልማት ብርሃን ዘብርህ ኣምላኽ፣ ማእሰርቲ ኣብ ዘለዎ ምፍታሕ ይኹን ዝብል ፈውሲ ዝህብ ኣምላኽ፣ ሞት እኳ ክሕዞ ዘይከኣለ የሱስ ክርስቶስ እዩ። ኣምላኽ ዝተመስገነ ይኹን። ንሱ ኣብ ማእከልኩም ስለ ዘሎ፣ ንሱ ምሳኻትኩም ስለ ዘሎ ድማ ክትስዕርዋ ኢኹም ይብል። እግዚኣብሔር ዝተመስገነ ይኹን። You know፣ ኢየሱስ ክርስቶስ ሰዓሪ እዩ። ስሙ ኢየሱስ ይበሃል። መናገፊ ይበሃል። ባህርያቱ ንሱ ናይ ኢየሱስ ክርስቶስ ስሙ ጥራይ ኣይኮነን። ስምን ባህርያትን፣ by the way፣ ሓቢሩ እንዲ ድኸይድ። ኢየሱስ ኣብቲ እዋን እቲ ኢየሱስ ዝበሃሉ ብዙሓት ስማት ነይሮም እዮም። ኢየሱስ ዝስመዩ ሰባት። ንኢየሱስ ግን ካብ ካልኦት ስማት ፍልይ ዘብሎ ስሙን ባህርያቱን ሓቢሩ ዝኸይድ እዩ። ካብ ካልኦት ፍልይ ዘብሎ ከምቲ ስሙ ፈዋሲ እዩ ንሱ። እግዚኣብሔር ዝተመስገነ ይኹን። ከምቲ ስሙ ንሱ እሙን እዩ። ከምቲ ስሙ መናገፊ እዩ። ከምቲ ንሱ ስሙ ዝበሎ መድሓኒ እዩ። ከምቲ ብዛዕባኡ ቃል እግዚኣብሔር ኣምላኽ ዝተዛረቦ ንሱ ንህዝቦም ካብ ሓጢኣቶም ከናግፎም እዩ፣ ካብ ሓራ ከውፅኦም እዩ ዝበሎ ንሱ ሓራ መውፅኢ እዩ። እግዚኣብሔር ዝተመስገነ ይኹን። ስሙ ኣብ ዘለዎ ድማ ምፍታሕ ኣሎ፣ ምንጋፍ ኣሎ። እግዚኣብሔር ዝተመስገነ ይኹን። ዮሃንስ ነዚ ተረዲኡ ካብቲ ኣብ ዓለም ዘሎ ኣባኻትኩም ዘሎ ይዓቢ ይብል። እግዚኣብሔር ዝተመስገነ ይኹን። ሃሌሉያ። I think በዚ ስም እዚ ክንሕጎስ ይግባኣና። ትርግርግ ክብል ይግብኦ። ልብቶም ንእግዚኣብሔር ዝደልይዎ ይተሓጎስ ዝብል ቃል ነዚ እዩ። ንእግዚኣብሔር ዝደሊ ዘበለ፣ የሱስ ክርስቶስ ዘለዎ ዘበለ ትርግርግ ክብል ይግብኦ። ካብ ጸልማት ወፂኡ፣ ካብ ሞት ወፂኡ፣ ካብ መፈንጥራ ወፂኡ፣ እንሆ ነፍሱ ብዕረፍቲ ክትነብር ትርግርግ ክትብል ይግባእ። እግዚኣብሔር ዝተመስገነ ይኹን። ምኽንያቱ ንሱ መናገፊ ስለ ዝኾነ። እግዚኣብሔር ዝተመስገነ ይኹን። ሓደ ካብቲ ክርዳኣና ዘለዎ ነገር ዳዊት እንታይ ዓይነት ባህሪ እዩ ነይርዎ? ዳዊት ስቕ ኢሉ ኣይኮነን ሰዓሪ ኮይኑ። ዳዊት ስቕ ኢሉ ኣይኮነን መናገፊ፣ I mean፣ ንእስራኤል ሓራ ኣውፂዎም፣ ነቲ ተማሪኹ ዝነበረ ታቦት ዝመለሶ። ገለገለ ባህርያት ኣለዎ። እዘን ባህርያት እዚኣተን ፕሪንሲፕል ስለ ዝኾና ክትሕዝወን እደሊ ኣለኹ። ክትዕወት ዶ ትደሊ ኢኻ? ሕቶ እዩ። ኣብ ህይወትካ ዶ ዓወት ክትጎናጸፍ ትደሊ ኢኻ? ኣብ ህይወትካ ዶ ንእግዚኣብሔር ከተኽብሮ ትደሊ ኢኻ? ኣብ ህይወት ዘመንካ ዶ መኣዛ ክርስቶስ ክትዛረብን ክትገልጽን ትደሊ ኢኻ? ምኽንያቱ ዓወት ምስ እግዚኣብሔር ይተሓሓዝ ኢልና ኣሎና። እንዕወተሉ ክብሪ እግዚኣብሔርን መኣዛ እግዚኣብሔር ኣብ ኩሉ ቦታ ምእንቲ ክንገልጽ እዩ። እግዚኣብሔር ንዳዊት ዓወት ዝህቦ ዝነበረ ምኽንያቱ ናይ እግዚኣብሔር ነገር ኣብ ኩሉ ምድሪ እንታይ ምእንቲ ክኸውን እዩ? ታቦቱ ምእንቲ ክግለጽ፣ ናይ እግዚኣብሔር ነገር ምእንቲ ክግለጽ እዩ። እዚ ንክኸውን ክገብሮ ዝግብኦ ገለ ነገራት ነይርዎ ዳዊት። ሓደ ቻለንጅስ ክገጥሞ ከሎ ዳዊት ስቕ ኢሉ ዝስንብድ፣ ዝፈርህ፣ ዝጃጁ ሰብ ኣይነበረን። ኢንፋክት ኣብ ውሽጡ እንታይ ከም ዘሎ፣ ዓቕሚ ከም ዘለዎ ዝፈልጥን እተረድአን ሰብ እዩ ነይሩ። እግዚኣብሔር ዝተመስገነ ይኹን። ገና ብንእስነቱ ከሎ፣ ገና ጓሳ ከሎ፣ ገና ኣባጊዕ ኣቦኡ እናሓለወ ከሎ ዳዊት ብዛዕባ ርእሱ ዝፈልጦ ሳምቲንግ ነይርዎ። ኢንፋክት ካብኡ ንላዕሊ ከም ዝኾነ፣ ካብ ጓሳ ንላዕሊ ከም ዝኾነ፣ ኣሳይን ዝተገብሮ ጓሳ ክኸውን እዩ። ኣቦኡ እዚ ኢኻ ክትሕሉ፣ እዚ ኢኻ ክትገብር ኢሉ ኣሳይን ገይርዎ እዩ። ይኹን ደኣ እምበር ኣብቲ ቦታ መቃለሲ ጎልያድን ሳኦልን ምስ ሰራዊትን ዝገጥምሉ ምስ ከደ ግን ስም እግዚኣብሔር ክጽረፍ ምስ ሰምዐ፣ ከጓጥጠሎምን፣ you know፣ ፈኸራ ክፍክረሎምን ምስ ሰምዐ፣ ነዚ ሰብኣይ ዝቐተለ እዚ እንታይ ይግበረሉ እዩ? ከመይ ኢሉ ስም እግዚኣብሔር ክጽረፍ? It's not fair ዝብል ሜንታሊቲ፣ ኣቲቱድ። ገለ ሰባት ዶ ርኢኹሞም ኣለኹም? ናይ ሕቶ ሰባት ኣለዉ። How is that possible? ከመይ ኢሉ ከምዚ ይኸውን? How is that fair ዝብሉ ሰባት፣ ከመይ ኢሉ ከምዚ ይኸውን? You know, they may not find out something about themselves፣ ግን ቅኑዕ ሕቶ ዝሓቱ ሰባት ኣለዉ። ከመይ ኢሉ ከምዚ ክኸውን ግባእ? This is not right። ግቡእ ኣይኮነን። ስም እግዚኣብሔር ክጽረፍ ግቡእ ኣይኮነን። እስራኤል ክድቆስ ግቡእ ኣይኮነን። No way ዝብሉ ሰባት፣ ነቲ ዘሎ ነገራት ዘይቅበሉ ሰባት ኣለዉ። And that's kind of different attitude, by the way. ዳዊት ነዚ ነገር እዚ ምቕባል ኣብይዎ። ስለዚ ምስ ርእሱ ብዝግባእ ፖቴንሻል ከም ዘለዎ እተረድአ ሰብ እዩ ነይሩ። ነፍሲ ወከፍ ቅልውላው ወይ ቻለንጅ ወይ ኦብስታክልስ ድማ ምስ ምንታይ ከም ዘጋጥመካ ትብሉ? ምስ ርእስኻ ከም ትጋጠም እዩ ዝገብረካ ማለት እዩ። እንታይ ዝበሃል ኣዘራርባ ኣሎ? ኩነታት ይገልጸካን ይጋልጸካን እምበር ኣይስርሓካን እዩ ዝበሃል ኣዘራርባ ኣሎ። ካልእ ኣዘራርባ፣ ነገራት ምስ ኮኑ ኢሚድየትሊ ኣብ ውሽጥኻ ዘሎ ዓቕሚ እንታይ ምዃኑ ሰብሲ እንታይ ምዃንካ ወይ ካብ ምንታይ ከም ዝተፈጠርካ ወይ ካብ ምንታይ ከም ዝተሰርሓካሲ ይገልጸካ ማለት እዩ። ኣይ ቲንክ ዳዊት ካብ ምንታይ ከም ዝተሰርሐ እንታይ ዓይነት ሰብ ምዃኑ ንጎልያድ ምስ ገጠሞሲ ምስ ረኣዮሲ ኣብ ውሽጢ ዘሎ ዓቕሚ፣ ኣብ ውሽጢ ዘሎ ፖቴንሻል፣ ኣብ ውሽጢ ዘሎ ብቕዓት ክፍለጥ ጀሚሩ ማለት እዩ። ዳዊት ክቡር ምዃኑ፣ ሓሳብ እግዚኣብሔር ከዓ ንዕኡ ክቡር ምዃኑ፣ ክቡር ኣቕሓ ምዃኑ፣ እግዚኣብሔር ፍልይ ዝበለ ዲዛይን ከም ዘለዎ፣ ብዕላማ ከም ዝተፈጥረ ዝተረድአ ሰብ ይመስለኒ። ኖ መብዛሕትና እዚ ሕጂ ዘለናዮ ኤክስፒሪየንስ ዘጋጥመና ዘሎ ነገራት ውፅኢት ናይ መርገም ይመስለና እሞ ንርእስና ከም ንዘለኣለም ዝተረገምና ካብዚ ክንወፅእ ከም ዘይንኽእል ሲል ከም ዝኾንና፣ ሲልድ ከም ዝኾንና ጌርና ንሓስብ ማለት እዩ። ኖ፣ ኣብ ውሽጥኻ ዘሎ ብቕዓት ምእንቲ ክብርበርን ኣብ ውሽጥኻ ዘሎ ፖቴንሻል ምእንቲ ክግለጽን ምዃኑ ክንሓስብ ክንክእል ኣለና። ነዚ ክሰግሮ ካብዚ ንላዕሊ ሰጊረ ስም እግዚኣብሔር ክኸብር እዩ፣ ስም እግዚኣብሔር ድማ ኣብ ኩሉ ቦታ መኣዛ ድማ ክገልጽ ኢልና ክንሓስብ ክንክእል ኣለና። ብነገራት ብዘጋጥመና ሰባት ወይ ከዓ ነገራት ብዝኾነ ኣብ ህይወትና ብዝተፈጥረ ነገራት ፈጺምና እንታይ ክንከውን የብልናን መስለኩም? ክንስንብድን ክንጃጁን መወዳእታና ንሱ ክኸውን ክንሓስብ ፈጺሙ የብልናን። ኣብ ህይወት የጋጥም ኢኹም። ዳዊት ንጎልያድ ከም ዝቐትል ኣቦኡ ኣይፈለጦን ነይሩ። ገና ክቕባእ ከሎ እውን ነቢይ ሳሙኤል እቲ እግዚኣብሔር ቅብኣለይ ብዝበሎ እቲ ነቢይ ነቶም ዘዝነውሑ፣ ነቶም ዘዝጸበቑ፣ ነቶም ብዓይኑ ኣብ ዝረኣዩ ዳ ይኸይድ እምበር ናብ ዳዊት ፈጺሙ ኣይከደን። ፖቴንሻል ከም ዘሎ ብዘይካ እግዚኣብሔር ማንም ሰብ ኣይፈለጦን። ሰባት ደይ ክፈልጥዎ ክእሉ እዮም። ኣቦኻ ወላዲኻ ደይ ክፈልጦ ዝከኣል ነገር እዩ። ዓቕምኻ ማንም ሰብ ኣይፈልጦን እዩ። እግዚኣብሔርን ንስኻን ጥራይ ኢኹም ትፈልጥዎ። ናይ ሰባት መደምደምታ ዘረባ ኣኺልዎ እዩ ዝበሃል ዘረባ መጀመርያኻ ክኸውን ይኽእል እዩ። ኢንፋክት መጀመርያኻ እውን ክኸውን ኣለዎ። ዮሴፍ ኣቦኡ ኣይፈለጦን። ሕልሚ ምስ ነገሮ ኣይኣመኖን። ኣሕዋቱ ኣይኣመንዎን። እኳ ደኣ ኣሳጒጎሞ ማለት እዩ። ነቲ እግዚኣብሔር ብዛዕባኡ ዝተዛረቦ ዓቕሚ ኣብ ውሽጡ ዘሎ ማንም ሰብ ኣይፈለጦን። ግዜን ዘመናትን ወሲዱ ግን ኣብ ውሽጢ ዮሴፍ እንታይ ከም ዘሎ ዝፈልጥ ኣምላኽን ነቲ ኣብ ውሽጡ እንታይ ከም ዘሎ ዝተረድአ ዮሴፍን ግን ድሕሪ ግዜ፣ ድሕሪ ፕሮሰስ ናይ እግዚኣብሔር ክብሪ ኣብ ግብፅን ኣብ ብዘላ ዓለምን ገሊፅዎ። እግዚኣብሔር ከም ዘሎ፣ ጥበበኛ ምዃኑ፣ ምድሓን ከም ዝእውጅ፣ ነዚ ሕጂ ኮይኑ ትርእይዎ ዘለኹም ምድሓን ዝኾነ ድማ እግዚኣብሔር ኣቐዲሙ ለኣኸኒ ኢሉ። እግዚኣብሔር ዝተመስገነ ይኹን። ዋን ቲንግ ከትሕዘኩም ዝደሊ እንታይ እዩ? ቻሌንጅ ከጋጥመካ ከሎ ዝተረገምካ ስለ ዝኾንካ ኣይኮነን፣ ዓቕሚ ስለ ዘለካ እዩ። ነቲ ዓቕሚ ግን ናብ እግዚኣብሔር ኣምጻዮ። ኣብ ውሽጥኻ እተደጎለ ብቕዓት ኣሎ፣ እተደጎለ ሓዊ ኣሎ ማለት እዩ። ምኽንያቱ እግዚኣብሔር ክትዕወትን ናይ እግዚኣብሔር ክብሪ ድማ ብኣኻ ገይሩ መኣዛ እግዚኣብሔር ክግለጽን ስለ ዝኾነ፣ ነታ ኣብ ውሽጥኻ ዘሎ ዓቕሚ ንዕኡ ክተስተውዕለሉ ክላበወኩም ይደሊ። ሰባት ከጋገዩ ይኽእሉ እዮም። ሰባት ዲፋይን ክገብሩኻ ክጋገዩ ይኽእሉ እዮም። ዘይምስልኻ፣ ዘይዓቕምኻ፣ ዘይመልክዕኻ፣ ዘይክእለትካ፣ ዘይውህበትካ ድሩት ስለ ዝኾነ ዓቕሞም፣ ብኽፍኣት ደይ ክኸውን ይኽእል እዩ። ድሩት ስለ ዝኾነ ዓቕሞም። ወራዝ እግዚኣብሔር ግን ክፈጥረካ ከሎ፣ እግዚኣብሔር ግን ክፈጥረካ ከሎ ንኽቡር ኣቕሓ ገይሩ ይፈጢሩካ፣ ንዕላማ ይፈጢሩካ፣ ንኽብሪ እግዚኣብሔር ከተዘንቱን ንኽብሪ እግዚኣብሔር ድማ ክትገልጽን እዩ ጸዊዕካን መሪጹካን። ስለዚ ኣብ ውሽጥኻ ዓቕሚ ኣሎ። ቻለንጅስ ክገጥም ከሎ ሓንቲ ነገር ኣብ ውሽጠይ ለካ ዓቕሚ ኣሎ ኢልኩም ክትሓስቡ፣ ነቲ ዓቕሚ ድማ ከተንበድብድዎ፣ ነቲ ብምንባር ኣእዳው ሽማግለታት ኣባኻ እንታይ ዝገበረ ኢልዎ ጳውሎስ፣ እ? ዝተጸለየልካ ጸሎት፣ ኣባኻ ዝተዋህበካ ውህበትስ እንታይ ግበሮ ኢልዎ? ኣሐድሶ፣ ኣጓሃህሮ። ተቐቢሩ እዩ ዘሎ፣ ሰምሃው ምንብድባድ የድልዮ ማለት እዩ። ሓዊ ምንኻስ የድልዮ ማለት እዩ። ኣብ ውሽጥኻ ሳምቲንግ ክቡር ነገር ኣሎ ይብሎ። And that's what we have to do ንሕና እውን ማለት እዩ። ካልኣይ ዳዊት ምስ ርእሱ ጥራይ ደይኮነ ተላልዩ፣ ኣብ ውሽጡ ብቕዓት ከም ዘለዎ ጥራይ ደይኮነ ፈሊጡ፣ ናይ ሕሉፍ ታሪኹ ድማ ዘኪሩ። እግዚኣብሔር ዓወት ከም ዝሃቦ፣ ዓወት ከም ዘለማመዶ፣ ንኣሽቱ ነገራት ዝመስል ነገር ግን ዘንኣሽቱ ነገራት ብድግምጋም ንዓወት ኤክስፒሪየንስ ከም ዝገበሮ ኣጸቢቑ ፈሊጡ። ጅማሪኡ ብጉስነት ነይሩ ክኸውን ይኽእል እዩ። ኣብ ንግስነት ግን ወዲ እግዚኣብሔር ዝተመስገነ ይኹን። ጅማሪኡ ኣንበሳ ምቕታል ነይሩ ክኸውን ይኽእል እዩ። ንጎልያድ ግን ዘሪርዎ እግዚኣብሔር ዝተመስገነ ይኹን። ጅማሪኡ ኣብ መሮር ነይሩ ክኸውን ይኽእል እዩ። ግና ኸ ኣብ ቤተ መንግስቲ ድማ ወዲእዎ እግዚኣብሔር ዝተመስገነ ይኹን። ጅማሪኡ ንእሽቶ ካብቶም ዝነኣሱ ኣሕዋት ነይሩ ክኸውን ይኽእል እዩ። ኣብ መወዳእታ ግን መዐቀኒ ነገስታት ኮይኑ እግዚኣብሔር ኣምላኽ ዝተመስገነ ይኹን። You know what? ሕሉፍ ታሪኹ ኣብቲ መዓልታዊ ዘጋጥሞ ዝነበረ ዓወታት ንዕኡ ጸብጺቡ፣ ንዕኡ ዘኪሩ እግዚኣብሔር ቀደም እዚ ካብ ገበረ ሕጂ እውን ኣብ ቅድመይ ዘሎ ከሳግረኒ ይኽእል እዩ ኢሉ። ስለዚ ናይ ሕሉፍ ታሪኹ ነቲ ብቅድሚኡ ዘሎ ዓወታት እንታይ ከም ዝገብር ገይርዎ፣ ከም ዝሰግር ገይርዎ ማለት እዩ። I want you to remind back ኣብ ህይወትኩም ተቒልኩም ኣይኮንኩምን መጺኹም። ታሪኽ ኣለኩም። ምልስ ኢልኩም ረእይዎ። ክንደይ ስዒርኩም፣ ክንደይ ጥሒስኩም፣ ክንደይ ኣሰኒፍኩም፣ ንክንደይ ሰጊርኩም፣ ክንደይ ጠሓሒስኩም ኢኹም መጺኹም። መን ይሕሊፉኩም? ንሱ እግዚኣብሔር፣ እግዚኣብሔር ዝተመስገነ ይኹን። መን ነይሩ ምሳኹም? ንሱ እግዚኣብሔር ነይሩ ምሳኹም። እሞ ናይ ዝመጽእ ኸ ደኣ ጽባሕ እውን ከምኡ ከሳግረኩም እዩ። እግዚኣብሔር ዝተመስገነ ይኹን። ጽባሕ እውን እግዚኣብሔር ምሳኹም ኣሎ። ካብ ዓወት ናብ ዓወት፣ ካብ ሓይሊ ናብ ሓይሊ፣ ካብ ክብሪ ናብ ክብሪ፣ ካብ ሓደ ናብ ዝበለጸ ድማ ክትሰጋገር ትኽእል ኢኻ ማለት እዩ። ገለገለ ተመራመርቲ ከም ዝብልዎ ዕዉታት ሰባት ሓደ ናይ ሓባር ረቋሒ ኣለዎም። ንሱ ድማ ነቲ ቀደም ዝገጥሞም ዝነበረ ብድሆታት ወይ ቻለንጅታት እንታይ ዝገበሩ ሰብ እዮም ይመስለኩም? እናሰዓሩ ዝመፁ ሰባት እዮም። ስለዚ ሓንሳእ እንድሕር ደኣ ነቲ ቀመር ወኒንካዮ ድማ ሰብስታንሽት እናገበርካዮ ኢኻ ትኸይድ። ምስ ህይወትካ ናትካ እናኾነ እዩ ዝኸይድ። እግዚኣብሔር ኣምላኽ ዝተመስገነ ይኹን። መጽሓፍ ቅዱስ እንታይ ይብለና? ነቲ ዘፍቀረና ብክርስቶስ የሱስ ኩሉ ግዜ ካብ ሰዓርቲ ንበልጽ ኢና ይብል። ካልእስ ይትረፍ፣ ክርስቶስ የሱስ ንዓይ ንዓኻትኩምን ዓወትና እዩ። ኣምላኽ ዝተመስገነ ይኹን። ክርስቶስ የሱስ ዘለዎ ዘበለ ኩሉ ንሱ ዕዉት እዩ። ካብ ሰዓርቲ ንላዕሊ እውን እዩ። ኣምላኽ ዝተመስገነ ይኹን። ከመይ ኮይኑ እንድሕር ኢልኩም፣ ወል ንሰይጣን ኣንበርኪኽዎ፣ ንሞት ስዒርዎ፣ ንሓጢኣት ስዒርዎ። ኣምላኽ ዝተመስገነ ይኹን። ናቱ ዓወት ድማ ናባና ሂቡና። እግዚኣብሔር ይመስገን። መርገምና ወሲዱ በረኸት ሂቡና፣ ሓጢኣትና ወሲዱ ጽድቂ ሂቡና፣ ምሽናፍን ስዕረትን ሂቡ ድማ ዓወት ሂቡና። እግዚኣብሔር ዝተመስገነ ይኹን። ስለዚ ብክርስቶስ የሱስ ኩሉ ግዜ ካብ ሰዓርቲ ንበልጽ ኢና ይብለና። ኣምላኽ ዝተመስገነ ይኹን። እንታይ ማለት እዩ እዚ? ወል ትማሊ እኳ ካብ ዘሳገረኒ፣ ትማሊ እኳ በዚ ዘሕለፈኒ፣ doesn't matter how big it is, by the way። ብዙሕ ግዜ እንታይ ኢና ንርኢ ዓወት ክንብል ከለና፣ you know, a big, you know, ስቴድዩም ወፂና ኮባ ተዘየንጠልጢልና ቻምፒዮንስ ተዘይኮይንና ዓወት ኣይክመስለና ክእል እዩ። ኖ፣ ንእሽቶ ነገር፣ ንእሽቶ ጭንቀት ስዒርካ እንተ ደኣ ኾንካ ዕዉት ኢኻ። ኣምላኽ ዝተመስገነ ይኹን። ንእሽቶ ናይ ሓጢኣት ፈተና ስዒርካ እንተ ደኣ ኾንካ ብክርስቶስ የሱስ ተዓዊትካ ኣለኻ። ኣምላኽ ዝተመስገነ ይኹን። Let's count it. Count your blessing. እግዚኣብሔር ዘሳገረና በረኸታት እንታይ ንግበሮ መስለኩም? ንጸብጽቦ። እግዚኣብሔር ኣምላኽ ድማ ካብ መዓልቲ ናብ መዓልቲ፣ ካብ ግዜ ናብ ግዜ ኣሰጋጊሩና እዩ። ኣምላኽ ዝተመስገነ ይኹን። I don't know about you. ኣነ ክርእዮ ከለኹ ግን ታሪኽ ዓወተ፣ ታሪኽ ህይወተይ ክርእዮ ከለኹ ካብ ዓወት ናብ ዓወት እግዚኣብሔር ኣምላኽ ዝተመስገነ ይኹን። ካብ ሓይሊ ናብ ሓይሊ እናሰጋገር ኣብዚ በፂሐ ኣለኹ። ኣምላኽ ዝተመስገነ ይኹን። ብዛዕባ ዝመጽእ ኸ ንሱ ምሳይ እዩ። እግዚኣብሔር ይመስገን። ጸላእተይ ተዓንቂፎም ክወድቁ እዮም። ናይ እግዚኣብሔር መንገዲ፣ ናይ እግዚኣብሔር ዓወት ድማ ኣብ ህይወተይ መመሊሰ ክጎናጸፍ እየ። ምኽንያቱ ንሱ ምሳይ ስለ ዝኾነ። ስለዚ why worry? እንታይ ትፈርህ? እንታይ ትስንብድ? And I can tell you that I've experienced it. እግዚኣብሔር ዝተመስገነ ይኹን። ተሞኪረየ፣ ጨቢጠየ፣ ወኒነየ፣ እግዚኣብሔር ምሳይ ከም ዝኾነ ድማ ርእየ። ኣብ ከተማ ርእየ ኣለኹ፣ እግዚኣብሔር ይመስገን። ኣብ ምድረ በዳ ርእየ ኣለኹ፣ ኣብ በረኻ ርእየ ኣለኹ፣ ኣብ ኤውሮጳ ርእየ ኣለኹ። ኣምላኽ ዝተመስገነ ይኹን። ናይ እግዚኣብሔር ዓወት ኣብ ህይወተይ ተለማሚደዮ ኣለኹ። ስለዚ ድማ ናይ ሕሉፍ ጥራይ ዘይኮነ ናይ ዝመጽእ እውን ንሱ መልህቀይ እዩ። ዳዊት እዚ እዩ ገይሩ። ቀደም እኮ ኣባጊዕ ኣቦይ እናሓለኹ ከለኹ፣ ኣንበሳን ድብን ክመጸኒ ከሎ፣ ኣባጊዐይ ምስ ዝወስድ፣ ብጭሕሙ ወጢጠ እንታይ ይገብሮ ነበርኩ? ኣውድቖ ነበርኩ፣ እቐትሎ ነበርኩ። ስለዚ ድማ ካብዚ ዘይተገዝረ ፍልስጤማዊ እንታይ ክገብረኒ ይኽእል እዩ? ከናግፈኒ ይኽእል እዩ። ርኢኹም? ናይ ቀደም ሕሉፍ ዓወቱ ሕጂ እውን ኣምጺእዎ። እግዚኣብሔር ምስኡ ከም ዝኾነ ድማ ኣረጋጊጹ፣ ዓወት ድማ ሂብዎ። እግዚኣብሔር ኣይሕሱን፣ ወዲ ሰብ ኣይኮነን፣ ኣይጠዓስን ድማ ሰብ ኣይኮነን ይብለና። ኣምላኽ ዝተመስገነ ይኹን። ሳልሳይን ናይ መወዳእታን ዳዊት ዝገበሮ ነገር፣ ነቲ ንሱ ዝገጠሞ መሰናኽል ንሱ ከም መሳልል ርእይዎ። ነቲ መሰናኽልስ እንታይ ይርእይዎ? ከም መሳልል ርእይዎ። You know፣ ኣብ እግዚኣብሔር ዝውከልን ጥዕና ዘለዎ ኣቲቱድ ዘለዎን ዘይብሉን ፍልልዩ እሱ እዩ። ንገሊኦም ቻለንጅ ክገጥሞ ከሎ መሰናኺል ተሓንኪለ ክወድቕ የብሉ። ነቶም ኣብ እግዚኣብሔር ዝእመኑን ዝውከሉን ግና ነቲ ቻለንጅ ወይ ከዓ ነቲ መሰናኽል ከም እንታይ ይርእይዎ? ከም መሳልል ይርእይዎ። እግዚኣብሔር ዝተመስገነ ይኹን። ስለዚ ንጎልያድ፣ ንገሊኣቶም ሞቶም እዩ ነይሩ፣ ውድቀቶም እዩ ነይሩ። ነዊርና ጠፊእና ኢሎም ወሪዶም፣ ፈሪሆም፣ ኣቲቱድ የብሎምን። ንዳዊት ግን ከምኡ ይነበረ። ሄይ፣ ነዚ ሰብኣይ እዚ ዝቐተለ እንታይ ክግበረሉ እዩ? ኣበይ ክዲ? ሽሙ እንታይ ክኸውን? ታሪኹ እንታይ ክኸውን እዩ? Can you imagine? ታሕቲ ሕቶ እሞ ረእይዎ። ገና ክቐትሎ እየ እኳ እዩ ዝብል ዘሎ። ገና ከይገጠመ ከሎ። I like this attitude. ገና ከይገጠመ ከሎ ሲ፣ ሄይ፣ ነዚ ሰብ እዚ ዝቐተለስ እንታይ ይግበረሉ ኢሉ። ነቲ መሰናኽል ከም መሳልል ርእይዎ። It is a challenge፣ ግን ነዚ ሓሊፈ ጸብለል ከም ዝብል፣ ብልጫ ከም ዝወፅእ፣ ስም እግዚኣብሔር ከም ዝገንን ንዕኡ ርእይዎ። You know፣ ናይ ምርኣይ ክእለት very important እዩ ማለት እዩ። ትዝክርዎ እንዲኹም እቶም 12 ሰለይቲ ኩሎም ዝረኣይዎ ሓደ ዓይነት እዩ። ንጉዓት፣ ገዘፍቲ፣ ዓበይቲ እዮም ሪኦም። ኣብ ምንታይ እዮም ተፈላልዮም? ኣብ ምርኣይ ድዮም ተፈላልዮም? እቲ ዝረኣይዎ ሓደ እዩ። ኣብ ኣተረጓጉማ ግን ተፈላልዮም። ኣብ ኣቲቱድን ኣመለኻኽታን ግን ተፈላልዮም። ንሳቶም ወይለይ ጠፋእና፣ ሞትና፣ ተወዲእና ኢሎም፣ ኣኺሉና ኢሎም። እቶም ክልተ ግን ፍሉይ መንፈስ ዝነበሮም፣ ፍሉይ ኣመለኻኽታ ዘለዎም፣ ንመሰናኽል ከም መሳልል ዝርእይዎ ግን ነይሮም። ኣቱም ሰባት፣ don't worry ኢልዎም። እዞም ሰባት እዚኣቶም እንጌራና እዮም። እዚ መሰናኽል እዚ መሳልልና እዩ ንዓና ኢሎም። እግዚኣብሔር ዝተመስገነ ይኹን። ሪኢኹም? ክገጥመካ ከሎ ቻለንጅ እንታይ ትብል? እንታይ ይስምዓካ? ከመይ ኣመለኻኽታ? It matters. ዕዉትን ዘይዕዉትን ዝፈልየካ እዩ። ዳዊት ነዚ መሰናኽል ከም መሳልል ስራ ዝረኣዮ ሕቶ ሓንቲ ነገር ነይሩ። ነዚ ሰብ እዚ ዝቐተለ እንታይ ክወሃቦ እዩ? እዚ ይግበረሉ፣ እዚ ይኾነሉ፣ እዚ ይግበረሉ። ኣኺሉ እዩ። ልቢ ሰብ እንታይ የግበር እምበር ኢሉ? ኣይሸበር፣ ኣይፍራሕ፣ ኣይትሰንብድ። I will do it ኢሉ። ክገብሮ ኢሉ። And he makes sure ማለት እዩ። The point is፣ ኩሉ ግዜ ከምቲ ቀዲምና ዝበልናዮ ኣብ ዓለም ምንባር ቻለንጅስ ኣሎ። All kinds of challenge። ነፍሲ ወከፍኩም ቻለንጅ ኣለኩም። ነቲ ቻለንጅ ግን ከመይ ትሪኦ? It really matters ማለት እዩ። ከም መሰናኽል ዲኻ ትሪኦ ወላ ከም መሳልል ዲኻ ትሪኦ? ከም መሰናኽል ዲኻ ትርእዮ ወይ ከዓ ከም መሳልል ዲኻ ትርእዮ? That's the difference ማለት እዩ። እቶም ከም መሰናኽል ዝረኣዩ ተሰናኺሎም ክተርፉ እዮም። እቶም ከም መሳልል ዝረኣይዎ ግን ሓፍ ኢሎም ጸብለል። ታሪኽ ናይ እስራኤላውያን ክንርኢ ከለና ብዘይካ እቶም ክልተ ካልኦት ኩሎም ካብ ግብፂ ዝወፁ እንታይ ኮኑ ይብለና? ሞይቶም። ነቲ ቻለንጅ ከም ምንታይ ሪኦሞ? ከም መሰናኽል ሪኦም። ተሰናኺሎም ድማ ኣብ ምድረ በዳ ተረፉ። እቶም ክልተ እግዚኣብሔር ዓቢ እዩ፣ ዝጸውዓና እሙን እዩ፣ መሳገሪ እዩ፣ መናገፊ እዩ፣ መድሓኒ እዩ፣ ተበጃዊ እዩ። ንሱ ኣማይ ስለ ዘሎ ክዕወት እየ ዝበሉ ግን ተዓዊቶም። ኣምላኽ ዝተመስገነ ይኹን። This is what we supposed to do ማለት እዩ። ናይ መወዳእታ በዚ ክድምድሞ ደሊ፣ ዓወት ምጉንጻፍ ናይ እግዚኣብሔር ሓሳብ እዩ። ዓወት እንጎናጸፍ ግን ስለ ርእስና ደይኮነን፣ ስምና ዓብዪ ክንገብር፣ ስምና ከነጸውዕ፣ ንሕና ክንንየተሉ፣ ንሕና ክንረኣየሉ እንደይኮነሲ፣ ስም እግዚኣብሔር ክኸብረሉን መኣዛ ፍልጠቱ ድማ ኣብ ኩሉ ቦታ ምእንቲ ክዝርግሓን እዩ። ታሪኽና ኣብ ዝተዘርቦ ዘበለ እግዚኣብሔር ምእንቲ ክኸብር፣ እግዚኣብሔር ምእንቲ ጸብለል ክብል፣ እግዚኣብሔር ምእንቲ ልዕል፣ ንሱ መድሓኒ ምዃኑ፣ ንሱ መናገፊ ምእንቲ ምዃኑ ኣብ ኩሉ ቦታ ምእንቲ ክእወጅ፣ ኣነ ንስኻትኩምን ሰዓርቲ ወለዶ ክንከውን ኢና ተጸዊዕና ዘለና። ከምቲ ንዳዊት ኣብ ኩሉ ቦታ ዲል ሃቦ፣ ዓወት ሃቦ። ከምቲ ንዮሴፍ ኣብ ዝኸዶ ዘበለ ኩሉ ዕይኡ ዝተቓንዓሉ ሰብኣይ ነበረ ከም ዝበለ፣ ዕዮ ምቅናዕ፣ ዓወት ምጉንጻፍ ናይ እግዚኣብሔር ፍቓድ እዩ ንዓይን ንዓኻትኩም። ዓወት እንታይ እዩ? ፍቓድ እግዚኣብሔር ምፍላጥን ነቲ ፍቓድ እግዚኣብሔር ከዓ ምንባርን ምውናንን ምጭባጥን፣ ካልኦት ድማ ኣብዚ ተኻፈልቲ ከም ዝኾኑ፣ ኣብዚ ጽምብል እዚ፣ ኣብዚ መጻወድያ፣ ኣብዚ መዓስከር እዚ፣ ወይ ከዓ ኣብዚ፣ the right word is, you know, ክጽምበሩ ምግባር ናይ እግዚኣብሔር ፍቓድ እዩ። እዚ ብዙሕ ዓስቢ ዘለዎ፣ ንእግዚኣብሔር ዘኽብር፣ ንኻልኦት ድማ ንምኽንያት በረኸት ዝኸውን ዓስቢ እዩ። እዚ ናይ ብሓቂ ናይ እግዚኣብሔር ፍቓድ ንኹላትና እዩ። ሓደ ካብቲ ዳዊት፣ ጎይታ የሱስ ክርስቶስ እውን ከምኡ ገይሩ ኣሎ። ዓወት ምጥማት፣ ዓስቢ ዓወት ምጥማት ሓደ ካብቶም ናይ ዕዉታት ባህሪ እዩ። መጽሓፍ ቅዱስ ከምዚ ይብለና ኣብ ዕብራውያን 12፣ ናብቲ ንሕፍረት ንዒቑ ስለቲ ኣብ ቅድሚኡ ዘሎ ዓስቢ ወይ ከዓ ሓጎስ ኢሉ መስቀል እተዓገሰ፣ ኣብ የማን ኣምላኽ እተቐመጠ ጀማሪ እምነትናን ደምዳሚኣን የሱስ ክርስቶስ ንጠምት ይብለና። ኣብ ግዜ ቻለንጅ ሓደ ነገር ክንገብሮ ዝግባኣና ነገር ሓደ ነገር ኣሎ። ናብቲ ጀማሪ እምነትናን ደምዳሚኣን ዝኾነ የሱስ ክርስቶስ፣ እሱ እንታይ ክገብር ከሎ፣ ኦኬ፣ ንሕፍረት ንዒቑ፣ ነቲ ቻለንጅ ግና ኸ ናበይ ጠሚቱ? ናብቲ ዓስቢ ዓወት ጠሚቱ። There is a reward ኢሉ ማለት እዩ። የሱስ ክርስቶስ ብዝገበሮ መስዋእቲ ኣነ ንስኻትኩም እንሕጎስ ኣለና። ኣምላኽ ዝተመስገነ ይኹን። የሱስ ሲ ገና ከይገበሮ ከሎ ነዚ ጠሚትዎ፣ ኣነ ዋጋ ክኸፍል እየ፣ ዳንኤል ግን ክሕጎስ እዩ፣ ካልኦት ድማ ክሕጎስ እዮም፣ ነፃ ክወፁ እዮም፣ ሓራ ክኾኑ እዮም፣ ብሓርነት ክመላለሱ እዮም፣ ብዘይ ፍርሃት ክመላለሱ እዮም፣ ንእግዚኣብሔር ከምልኽዎን ከኽብርዎን እዮም፣ መኣዛ ፍልጠት ናይ እግዚኣብሔር ድማ ኣብ ኩሉ ቦታ ክዛረቡ ኢሉስ ቀደም ርእይዎ፣ ቅድሚ መስዋእቱ። And he got it. ዘገርም ዶ ኣይኮነን? ናብቲ ዓስቢ ዓወት ጠሚቱ ይብለና። ንሕፍረት ግን ንዒቑ፣ ነቲ ቻለንጅ ግን ምንም ኣየቋፀሮን። መብዛሕትኡ ግዜ ኣዒንትና ናብ ቻለንጅ ኢና ንገብር። The more you see the challenge, the bigger it becomes, by the way. ጴጥሮስ ትዝክርዎ እንተ ደኣ ኾንኩም፣ ኣክንዲ ናብ የሱስ ክርስቶስ ናብቲ ዝፅውዖ ዘሎ ዝጥምት ናበይ ጠመተ እዩ ዝብለና? ናብቲ ማዕበል ምስ ጠመተ ድማ ይብለና፣ ፈርሀ። ሪኢኹም? ናብቲ ማዕበል ምስ ፈርሀ። ነገራት ክመጽእ ከሎ ብዛዕባኡ ኢና ነስተንትን። ማልቲፕላይ ንገብሮ። The more you talk about it, you multiply it. The more you think about it, you are multiplying it. መመሊስካ ኢኻ ትራብሖ ዘለኻ። ክትዛረብ ከለኻ፣ ክትሪኦ ከለኻ፣ ይገዝፍ፣ ይገዝፍ፣ ይዓፍር፣ ይዓፍር እሞ ፈጺምካ ናብ ዘይትዝክሮ ነገር ትኸይድ። ብዛዕባ የሱስ ክትዛረብ ከለኻ ግን፣ እቲ ማያት እንተዓፈረ፣ ዶንኪ፣ ኣኽራን እንተሃመሙ ይብለና። ማያት እንተዓፈረ፣ እንተተናወፀ ዓለም፣ ምድርን ከምዝን እንተበለ፣ ንሕናስ እንታይ ንገብር ኢና? ኣይንፈርህን ኢና። ስለምንታይ? ኣምላኽ ሰራዊት ምሳና እዩ። ኣምላኽ ያዕቆብ ከኣ እምባና እዩ። ክርስቶስ የሱስ ምሳይ እዩ። ኣምላኽ ዝተመስገነ ይኹን። You see the difference? Where you focus, that's the most important thing. Don't see how big is your problem. Just see how God is the biggest God, the greatest God, the magnificent God. እግዚኣብሔር ኣምላኽ ክንደይ ዓበ ምዃኑ፣ ክንደይ ዘገርም ምዃኑ። The more we see it, the more our problem becomes insignificant. ናይ እግዚኣብሔር መንፈስ ናባኻ ክመጽእ ከሎ፣ ክብሪ እግዚኣብሔር ናባኻ ክኣቱ ከሎ፣ ናይ እግዚኣብሔር ሓይሊ ናባኻ ክኣቱ ከሎ፣ ናይ እግዚኣብሔር ዕቤት ኮንተምፕሌት ክትገብር ከለኻ፣ all things are insignificant. ምንም ዘገድስ ኣይኮነን። I think ዳዊት ዝገበሮ እዚ እዩ። ብዛዕባ ዕቤቱ ናይ ጎልያድ ኣይኮነን ገይርዎ። ብዛዕባ ክእለቱ ኣይኮነን ተገሪሙ። ብዛዕባኡ ኣይኮነን ሓሲቡ። All he thinks is እግዚኣብሔር ኣምላኸይ ዓብዪ እዩ። እሱ ብሴፍን ብኩናትን ይመፀኒ ኣሎ፣ ኣነ ግን ብምንታይ ይመፅእ ኣለኹ? በቲ ንሱ ዘባጭዎ ዘለኹ ብስም እግዚኣብሔር ይመፅእ ኣለኹ። And he have done it. እግዚኣብሔር ዝተመስገነ ይኹን። Well, ኣብቲ ናይ መጀመርያ ቃል ክምለስ እሞ ክንውዲ ኢና። ግናኸ እቲ ብክርስቶስ ኩሉ ሳዕ ናብ ዓወት ዝመርሓና፣ ብኣና እውን መኣዛ ፍልጠቱ ኣብ ኩሉ ቦታ ዝገልጽ ኣምላኽ ስብሓት ይኹን። ዓወት ናይ እግዚኣብሔር ፍቓድ እዩ። ክትዕወቲ ናይ እግዚኣብሔር ፍቓድ እዩ። ክትዕወት ናይ እግዚኣብሔር ፍቓድ እዩ። ቤተ ክርስቲያን ክትዕወት፣ ካብ ሓይሊ ናብ ሓይሊ፣ ካብ ክብሪ ናብ ክብሪ ክትከይድ ናይ እግዚኣብሔር ፍቓድ እዩ። ዓወትና ድማ ንሱ ክርስቶስ የሱስ እዩ። ስለምንታይ ክንዕወት ይግብኣና ድማ? መኣዛ ፍልጠቱ ኣብ ኩሉ ቦታ ምእንቲ ክእወጅን ክግለጽን። ስለዚ ድማ ስም እግዚኣብሔር ኣምላኽ ይባረኽ። ኣሜን። ክንጽሊ ኢና፣ ኣምላኽ እውን ከነመስግኖ ክንዝምር ኢና። ሃሌሉያ። ኦ ኢየሱስ ተመስገን፣ ስምካ ይባረኽ። Right now ኣበየናይ ኩነታት ከም ዘለኹም ካባይ ንላዕሊ ንስኻትኩም ኢኹም ብዛዕባ ርእስኹም ትፈልጡ። እንታይ ጸገማት እዩ ዘጋጥመካ ዘሎ? What challenges are you facing right now? ኣብ ርሑቕ ዘለኹም እንታይ ዓይነት ጸገማት እዩ ዘለኩም? ማንም ሰብ ብዘይ ቻለንጅ ዝነብር ሰብ የለን። By the way, anywhere in the world ጸገም ናይ ኣረኣእያ ጸገም ጥራይ እዩ። ከም መሰናኽል ዶ ትሪኦ፣ ከም መሳለል ትሪኦ? ናብቲ መሰናኽል ዶ ትርኢ ዋላ ናብቲ ክርስቶስ የሱስ ትርኢ? እግዚኣብሔር ዝተመስገነ ይኹን። ዕቤት ናይቲ መከራ ወይ ፈተና ወይ ቻለንጅ ረስዓዮ። እግዚኣብሔር ኣብ ቅድሜኻ ኮታ ህሙኽ ይበል። እግዚኣብሔር ናትካ ክብሪ፣ ናትካ ግርማ፣ ናትካ ከኣልነት ክሓስቡ ኣሕዋተይ ክዝክሮም ጽሊ ኣለኹ። እግዚኣብሔር ዓብዪ ኢኻ፣ ኣይትምርመርን፣ ብኣሰር ኣሰር እኳ ኣይትብጽሓን። መስተንክር ኢኻ ንስኻ። ፍቕርኻ ግሩም እዩ እግዚኣብሔር ኣምላኽ። ንሓደ ወዱ የሱስ ክርስቶስ እኳ በጃ ካብ ዝህበና ይብል፣ ኣሕሊፉ ካብ ዝህበና፣ ክንደይ ግዳ ምስኡ ኣብዚሑ ዘይህበና፣ ካብቲ ዝሓተትናዮን ዝለመንናዮን ንላዕሊ ክገብር ዝከኣሎ ይብለና። Right now, wherever you are, ናይ እግዚኣብሔር ሓይሊ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ምንጋፍ ኢዱ ክዝርግሓልካ ብየሱስ ክርስቶስ ስም ጽሊ ኣለኹ። ምሕዋይ ሕሙማትን ፈውስን እግዚኣብሔር ምድህሳስን ይኸውን ኣሎ። Whatever the challenges, እግዚኣብሔር ኣምላኽ ኣእዳውካ ዘርግሕ፣ መንፈስካ ይንፈስ፣ ነገራት ድማ ይለዋወጥ። እግዚኣብሔር ኣምላኽ በቲ ኩሉ ከኣልነትካ፣ ኤልሻዳይነትካ፣ ንኣብርሃም ከም ዝበልካዮ፣ "ኣብርሃም፣ ኣብርሃም፣ ኣነ እቲ ኩሉ እግዚኣብሔር ኣምላኽ እየ። ኣይትፍራህ፣ ኣይትሰንብድ፣ ኣይትሸበር፣ ፍጹም ከኣ ኩን፣ ዓስብኻ ካባይ እዩ" ከም ዝበልካ፣ ብኢየሱስ ክርስቶስ ናዝሬታዊ ስም ጽሊ ኣለኹ። ሃሌሉያ፣ ሃሌሉያ፣ ሃሌሉያ። ጎይታ የሱስ፣ right now ኣብ ዘለኹም ኮንኩም እግዚኣብሔር ኣምላኽ ክብ ኣብልዎ እጅኹም። ኣምላኸይ ከኣሊ ኢኻ በልዎ። ከኣሊ እዩ ንሱ። ሓያል እዩ ስሙ። መናገፊ እዩ ስሙ። ሃሌሉያ። መናገፊ፣ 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 መናገፊ። ንስኻ ዓብዪ ኢኻ እግዚኣብሔር ኣምላኽ። You know, ኣብ ታሪኽ ኩሉ እግዚኣብሔር ዝተመስገነ ይኹን። ታሪኽ ዝለዋውጥ ኣምላኽ እዩ። ታሪኽ ይለዋውጥ ኣምላኽ። ነቲ በይኑ ዝነበረ ናብ ስድራ ይእትዎ ይብለና። ይቐያይር፣ ይለዋውጥ በቃ። ንስዑር ዝነበረ ድማ ዓወት ብዓወት የጎናጽፎ። ንሓጥእ ናብ ጽድቂ የምጽኦ። ሃሌሉያ። ናይ እግዚኣብሔር ሓይሊ፣ ናይ እግዚኣብሔር ግርምነት እናሓሰብና ክንዝምር ኢና። ኣብ ታሪኽ ስፍኑ ኮንካ ተረኺብካ፣ ዘይትጽብጽብ ሓጢኣት ንድሕሪት ተመሊስካ። ከመይ ዝበለ ድዩ እቲ ባህርያትካ፣ ኣብ ጸጽባሕ ሓድሽ ብምሕረት ምሉእ ኢኻ። ሃሌሉያ፣ ሃሌሉያ፣ ሃሌሉያ። ኣብ ታሪኽ ስፍዱ ኮንካ ተረኺብካ፣ ዘይትጽብጽብ ሓጢኣት ንድሕሪት ተመሊሱ። ከመይ ዝበለ ድዩ እቲ ባህርያትካ፣ ኣብ ጸጽባሕ ሓድሽ ብምሕረት ምሉእ ኢኻ። ኣነስ ይገርመኒ ፍቕርኻ፣ ምሕረትካ፣ ለውሃትካ። ኣነስ ይገርመኒ ትዕግስትኻ፣ ኣይምጻርካ። ኣነስ ይገርመኒ ፍቕርኻ፣ ምሕረትካ፣ ለውሃትካ። ኣነስ ይገርመኒ ትዕግስትኻ፣ ኣይምጻርካ። እግዚኣብሔር ይመስገን። ናይ እግዚኣብሔር ኣምላኽ ከምዚ ብናይ እምነት መዝሙር እግዚኣብሔር ባህርያቱ እዚ እዩ። እግዚኣብሔር ድማ ስለ ዝኣመንናዮ ሓንቲ ናይ መወዳእታ መዝሙር ክንዝምር ኢና። እግዚኣብሔር ዓወትና እዩ። ኣሜን። ምልስ ኢልና እግዚኣብሔር ዝገበረልና ነገር ክንዝክር ኢና። ከምቲ ቃል ኣምላኽ ዝተምሃርናዮ እግዚኣብሔር ዓወትና ስለ ዝኾነ። ርኢኹሞ ዶ ኣምላኽ ናተይ መመሊሱ ሰናይ ክገብረላ እዛ ቤተይ? ርኢኹሞ ዶ ኣምላኽ ናተይ መመሊሱ ሰናይ ክገብረላ እዛ ቤተይ? ናይ መወዳእታ ኣይኮነን ተጀሚሩ እዩ ዘሎ እቲ ኣምላኽ ሰማይ ንዓይ ዝመደቦ፣ ካብ ክብሪ ናብ ክብሪ እናሰጋገረ ከውርሰኒ እዩ ስለይ እተጻሕፈ። ናይ መወዳእታ ኣይኮነን ተጀሚሩ እዩ ዘሎ እቲ ኣምላኽ ሰማይ ንዓይ ዝመደቦ፣ ካብ ክብሪ ናብ ክብሪ እናሰጋገረ ከውርሰኒ እዩ ስለይ እተጻሕፈ። ገና ገና ኣዛብ ክሳዕ ዝግርሙ ክፍልፍል እዩ ገና። ገና ገና ንግሳት ክሳዕ ዝስብዱ ክፍልፍል እዩ ገና። ገና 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 ኣዛብ ክሳዕ ዝግረሙ ክፍልፍል እዩ ገና። ገና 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 ንግሳት ክሳዕ ዝስንብዱ ክፍልፍል እዩ ገና። ገና ገና ኣዛብ ክሳዕ ዝግረሙ ክፍልፍል እዩ ገና። ገና ገና ንግሳት ክሳዕ ዝስንብዱ ክፍልፍል እዩ ገና። ርኢኹሞ ዶ ኣምላኽ ናተይ መመሊሱ ሰናይ ክገብረላ እዛ ቤተይ? ርኢኹሞ ዶ ኣምላኽ ናተይ መመሊሱ ሰናይ ክገብረላ እዛ? ርኢኹሞ ዶ? ርኢኹሞ ዶ ኣምላኽ ናተይ መመሊሱ ዓወት ክገብረላ ነዛ ቤተይ? ናይ መወዳእታ ተጀሚሩ እዩ ዘሎ እቲ ኣምላኽ ሰማይ ንዓይ ዝመደቦ፣ ካብ ክብሪ ናብ ክብሪ እናሰጋገረ ከውርሰኒ እዩ ስለይ እተጻሕፈ። ገና ገና ኣዛብ ክሳዕ ዝግረሙ ክፍልፍል እዩ ገና። ገና ገና ንግሳት ክሳዕ ዝስንብዱ ክፍል ገና። ገና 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 ኣዛብ ክሳዕ ዝግረሙ ክፍልፍል እዩ ገና። ገና ገና ንግሳት ክሳዕ ዝስንብዱ ክፍልፍል እዩ ገና። ገና ገና ኣዛብ ክሳዕ ዝግረሙ ክፍልፍል እዩ ገና። ገና ገና ኣዛብ ክሳዕ ዝግረሙ ክፍልፍል እዩ ገና። ርኢኹሞ ዶ ኣምላኽ ናተይ መመሊሱ ሰናይ ክገብረላ ነዛ ቤተይ? ክብሪ ንኣምላኽ ይኹን። እግዚኣብሔር ይመስገን። እግዚኣብሔር ይባረኽ። ኣምላኽና ተዛሪቡና ኣሎ። ኣምላኽና ናይ ዓወት ኣምላኽ እዩ። ናብ ዓወት ዝመርሕ ኣምላኽ፣ መኣዛ ፍልጠቱ ኸኣ ብኣና ገይሩ ኣብ ኩሉ ዝገልጽ ጎይታ ስሙ ዝተባረኸ ይኹን። ጎይታ ተዛሪቡና ኣሎ። ነቲ ዝተዛረበና ቃሉ ኸኣ ብመንፈስ ቅዱስ ኣብ ልብና ይሕተሞ። ኩሉ ግዜ ንዝክሮ ኮይኑ ኣብ ልብና ክቕመጥ እግዚኣብሔር ይርድኣና። ንኹላትና መስመር ትሰምዑ ዘለኹም፣ ኣብ ኣጸዱ ዘለኹም እግዚኣብሔር ይባርኽኩም፣ ጸግኡ የብዝሓልኩም። ኣገልግሎትና ወዲና ኢና። ክሳዕ እቲ ዝመጽእ ዘሎ ረቡዕ ንራኸብ። ኣብ ዘዘለኹሞ ሓለዋ እግዚኣብሔርን ጸጋ እግዚኣብሔርን ምስ ነፍሲ ወከፍኩም ይኹን። እግዚኣብሔር ይባርኽኩም። ተባረኹ። ሰላም ኩኑ። ዘዓለም ካብ ምሳኻ ምንባር ዝጥዕም ምንም ነገር የለን ኣብዛ ምድሪ ካብ ምሳኻ።